ሰላም ሰላም ተኸታተልቲ ኳንተም ፖድካስት ከመይ ኣለኹም? ሰላም ክትሉ ተስፋ ይገብር። ያ ከም ወትሩ ምሳኹም ዘለኹ ሳሙኤል ዕቑባ እየ። ናይ ሎሚ ጋሻይ ከዓ ጋዜጠኛ ፀሓፊ ዘካርያስ ግሪማ እዩ ማለት እዩ። ዘካርያስ ግሪማ ኣብዚ ናይ ሎሚ እንገብሮ መደብና ብዛዕባ ሕብረተሰባት ሲ ከመይ ኢሎም እዮም ዝወድቁት ክደት ናቶም ከመይ ኢሉ እዩ እቲ እሳቶም ዘማዕብልዎ ልምድታትን እሳቶም ዘይክተልዎ ነገራትን ከመይ ኢሉ እዩ ምስ ግዜ ዘውድቆም ኣብ ዝብላ ርእስቲ ክንዝቲ ኢና ማለት እዩ። ጋዜጠኛ እንድ ፀሓፊ ዘካርያስ ግሪማ ናብ ኳንተም ፖድካስት እንኳዕ ብሰላም መፃኻ። ይቀኒ ለይ ሳሚ። ያ እምበኣር መደብና እንታይ ኢልና ክንጅምሮ ኢና። ምዕረባዊ ተሓሳስብ ኣሎ እዚ ወይ ስርና ኢዲዮሎጂ ወይ ከዓ እሳቶም ዝኽተልዎ ዓይነት ኣተሓሳስብ ኣሎ ሞር ንዓና ናብ ነገራውነት ገፁ ዝወዘና ምናልባሽ እውን እሳቶም ሓርነት ዝብልዎ ነገር ኣሎ ማለት እዩ። እዚ ምዕረባዊ ተሓሳስባ ናይ ሓርነት ብሓቂ ንሂወት ናይ ደቂ ሰባት ሲ ዝምችእ ድዩ? ብሓቂ ሓርነት ድዩ ንሱ? ከመይ ትሪዮ ነዚ ዛዕባ እዚ? ናብ ድሕሪት መልሲ ኢልካ ክትሪኦ ከለካ በቲ ታሪክ ናይ ኤሮጳ ማለት እዩ ካብቲ ዘመነ ትንሳኤ ዝበሎ ናይ ሬኔሳንስ ዝበሃል ግዜ ዝነበረ ቅድሚ 500 ዓመት ከለ ካብቲ እዋንቲ ኣትሒዙ ብዙሕ ክትዓት ክመፅእ ጀሚሩ ማለት እዩ። ብዛዕባ ሃይማኖትን ኣተሓሳስባን ባህልን ማለት እዩ። ሕጂ ኩሉ ከበ ብኢድካ እዩ ቲ ግዜ እቲ ማለት እዩ። ኩሉ ዓይነት ሰብ ዘዝመሰሎ ይሓስብ። እጂ ካብቲ ብብዝሒ ሽዑ ዝመፅእ ዝነበረ ቀስ እናበለ ዝዓበየ ኣርእስታት ኣብ ኤሮጳ እንታይ እዩ ነይሩ? ኣምላኽ ሲ ኣብ ሰማይ ኣሎ ትብሉና ነርኩም። ሕጂ ግን ናብ ሰማይ ሲ ኣምላኽ ኣብ ሰማይ ከምዘይነብር ኣብዚ ሰማይ ማለት እዩ ከምቲ ዝበልኩምና ከምዘይኮነስ ፈሊጥና ሕጂ የለን ማለት እዩ ኣምላኽ ዝብል ሓሳብ መፅ ማለት እዩ። ምክንያቱ ቅድሚ እቲ ናይ በዓል ኮፐርኒኩስ ጋሊሌዮ ጋሊሌ ገለ ዝኣመሰለ ዘመን ኣብ ዝነበረ ግዜ ሰማይ ከዋክብቲ ፀሓይ ወርሒ ሲ ከምዚ ኣብቲ ናሕሲ ናይ ሰማይ ዘለዋ ሞ ብልዕሊኡ ከዓ ሓደ ቦታ ካልእ ቦታ ማለት እዩ ከም ዘለዋ ኡ ከዓ እቶም መላእክቲ ገለብኡ ገዛ ሰሪሖም ቅመጡ ዓይነት እዩ ዝመስል ነሩ በቲ ናይ ኤሮጳ ተሓሳስባ። ብርግፅ እዚ ካብቲ ናይ ነቲ ክርስትና ዘይምርዳእ ዝመፀ እዩ ማለት እዩ። ግን እቶም ማን ምእመናን ጥራይ ደይኮኑ ከምዝኣምኑ ነሮም ዋላ ኣብቲ መሪሕነት ናይቲ ቤተክርስትያን ዝነበሩ ሰባት ነዚስ ከም ሓቂ ወቅፅሮ ስለዝነበሩ ገለ ሓደሽቲ ስነፍልጠተኛታት መፅኦም እቲ ቅርፂ ናይ ዓለም ከምኡ ከምዘይኮነ ክገልፁ ከለዉ ክቀትልዎም ይደልዩ ነሮም ማለት እዩ። ምክንያቱ ሓንሳብሲ ብከምዚኦም ሓሲቦም ሕጂ ብዚ ካብ ምንታይ እዩ ዝመፅእ ዘሎ እቲ ምድንጋር እቲ መሰረታዊ ምድንጋር ኣብዚ ዝነበረ እንታይ እዩ? ንመፅሓፍ ቅዱስ እዩ ከም መንፈሳዊ መፅሓፍ ዘይኮነ ቅዱስ እዩ ሽሙ። ስለዚ ቅዱስ ነገራት ወይ መንፈሳዊ ነገራት ጥራይ ክሕዝ ዝግብኦ እቲ መፅሓፍ ግን ኣብቲ ናይ ኤሮጳ ዝነበረ ተሓሳስባ ነቲ መፅሓፍ ቅዱስ ዋላ ከም ናይ ነገራዊት ዓለም መምርሒ እውን ቆፂሮሞ ማለት እዩ። ማለት ከም ናይ ታሪክ መሰነዲ ከም ናይ ኣፈጣጥረ ናይ መሬት ማለት እዩ ናይዚ ጂኦሎጂ ዝብሎ ስነ ምድሪ ናይ ከምኡ ዓይነት መፅናዕታዊ መፅሓፍ ጌርካ ትወስዶ ማለት እዩ። ሕጂ እዚ ስለዝኮነ በዚ ምድንጋር እዚ ከዓ እቲ ዝሰዓበ ናይ ኤሮጳ ናይ ምድንጋር ኣተሓሳስባ ምድንጋር መፅ ማለት እዩ። ሕጂ ካብዚ ናበይና ንከይድ መስለካ እንድሕር ኣምላኽ ኣብ ሰማይ ኣለው ኢልኩምና ሞ ግን እዚ ሰማይ እዚ ኣካላዊ ሰማይ ማለት እዩ እዚ ፕላኔታት ገለ ዘለዎ ሲ ፕላኔት ኣኻውሕ ገለ ጥራይ ዝመልአ ምኳኑ ኣረጋጊፅና ኣለና። ስለዚ እቲ ኣምላኽኩም የለን ይብሉ ኣለዎ ማለት እዩ እቶም ሓፋሽ። ሕጂ ብእምነት በቲ ሃይማኖት ተገዚእካ ምካድ ከዓ ከቢድ ስለዝኮነ ንሰባት ብውሽጦም ሓደ ዘይርድኦም ካብቲ ሃይማኖት በንጢስካ ናይ ምውፃእ ዓይነት ድሌት እውን ኣለዎ ማለት እዩ። ምክንያቱ ማእሰርቲ ኮይኑ ስማዓካ እዚ ኣምላኽ ዝብሎ ገለ ዘሎ ሓጢኣትን ፅድቅን ገለ ዝበሃል መዓት ገልጠምጠም ሞ ከዓ እንድሕር ክንዲዚ ሓጢኣት ጌርካ ናብ ጋሃንም ክትኣትዩካ ቃልቃል ክትብል ኢካ እዮም ዝብሎም ነሮም እቶም ሰበክቲ። ሕጂ እንድሕር እዚ ቃልቃል ዘብለካ ኣምላኽ ኣብ ሰማይ ከምዘየሎ መረጋገፂ ተረኪቡስ ክትሃድማ ይትሓርን ትሃድም ኢካ ምህዳም ይሕሸካ ካብቲ ዘቃፅል ኣምላኽ ማለት እዩ ካብቲ ቃልቃል ዘብል። ሕጂ እዚታት ተደማሚሩ ካብቲ ከም ባህላዊ ከም ናይ ባህሊ ፍልቀት ክንሪኦ ኣለና ማለት እዩ። እዚ እቲ ባህሊ ሲ ምስቲ ናይ ኣተሓሳስባ ለውጢ ዝመፅእ ዝነበረ
ነቶም ሐደሽት ነት ሐደሻት ሐሳስባ ናይ ስነፍልጠት ከርክቦ አይቃለንቲ አቀዲሙ ዝጸንሐት ሐሳስቦ ማለት እዩ ማናቱ ኢሮፓ ዝነበረ ቤተክርስቲያን ምስቲ ናይ ሳይንሳት ሐሳስባ ከይድ አይቃለን ነቲ ዝጸንሑ ኣተረጓጉማ ናይቲ ቅዱስ ጽሑፋት ከዓ ብሓድሽ ዓይኒ ክርእዮ ኣይቃለን ወይ በቲ ዝዓመቑ ዒንቲ በቲ መንፈሳዊ ዒንቲ ክርእዮ ኣይቃለን ማለት እዩ ስቕኢሉ ጥራይ ይጋጮ ነይሩ ምስቲ ስነፍልጠታዊ ኣተሓሳስባ ስቕኢሉ እናተጋጮ ይኸይድ ነይሩ ስለዚ ኣብ 19 ክፍለ ዘመን ብፍላይ ኣዝዩ ዝሓየሎ ማለት እዩ እዚ ራሽናሊዝም ወይ ርትዓውነት ዝበሃል ኣተሓሳስባ ማለት እዩ ብሓፂሩ እሱ እንታይ እዩ እዚ ሃይማኖት ገለ ዝበሃል ብምሉእ ሓሶት እዩ ድሕረት እዩ ሱ ብዘይካቲ ንሕና ንሪኦ ንጭብጦን ነገራት ካልእ ዋላ ሓንቲ ሓቂ የለን ምባል ናብ ምባል ተበፂሑ ማለት እዩ ሕጂ ነቲ ንክርስትና ከዓ ከም ሓደ መንፈሳዊ ማለት ንዓመቕቲ ሓቅታት ኣብ ውሽጥና ንዘሎ ዓመቕቲ ሓቅታት ከም ዝምርምር ኣገባብ ዘይኮኑ ዝርእይዎ ነይሮም ከም ሓደ ከም ቅያር ናይ ከም መወዳድርቲ ናይ ስነፍልጠት ይቆፅርዎ ኣሎ ዋላቶም ስነፍልጠተኛታት ሲ ከም ሓደ ተወዳዳሪ ናይ ስነፍልጠት ማለት መፅሓፍ ቅዱስ ወይ ክርስትና መንፈሳዊ እዩ ስነፍልጠት ከዓ ምድራዊ እዩ ኢሎም ኣይኮኑን ዝሓስቡ ዘሎ ንክልቲኦም ብማዕረ እዮም ዘወዳድሮም ኣብ ኤሮፓ ዋላ ኣብዚ ክሳብ ኣብዚ እዋን እዚ ኤሮጳውያን ሳይንቲስት እንተሪኢካ ቶም ኤቴስት ወይ ዘይ ኣምላኻውያን ኢና ዝብሉካ ክትሪኦም ከለካ ነቲ ክርስትና ሲ ብዓይኒ ስነፍልጠት ክምርምርዎ ይደልዩ ማለት እዩ ብዓይኒስ ሎጂክ ገለ ክረኽብሉ ይፍትኑ ልክዕ ከምቲ ስነፍልጠኣምላኽ ጫምኡን ቁመቱን ውርዱን ገሊኡ ናርእየኒ ይብሉካ ማለት እዩ ሚዛኑ ነገረኒ እዚ ኣምላኽ ትብሎ ዘለካ ክብሉካ ደልዩ እስዩ እዚ ተተሓሳስባ ኣብኡ ዘሎ ማለት እዩ ካብኡ ዝፈጥሮ እዩ ሕጂ ንሶም ጥራይ ካ ኣይኮኑን ዋላቶም ናይ ሃይማኖት መራሕቲ ቅድሚ 4500 ዓመት ዝነበሩ ከዓ ኣብቲ ንጥረ ነገራዊ ነገራት ኣትዮም ይካትዕዎም ነሮም ነቶም ስነፍልጠተኛታት ማለት እዩ ሕጂ እቲ ስነፍልጠትን ሃይማኖትን ኣብ ኤሮጳ ዶባት ኣይፈለጠን ሕሱስ እዩ ናይ ስነፍልጠት ኣበዩ ናይ እምነት ከኣበዩ ናይ መንፈሳዊ ነገራት ቦታ ኣበዩ ኣይፈለጥዎን ምክንያቱ መንፈሳዊ ነገራት ብሚዛን ኣይዕቀንን እዩ ብሜትሮ ኣይትዓቐኑ ኣይትፈልጦን ኢካ ወይ ብቦታ ኣብዚ ይርከብ ዝበሃል ነገር ኣይኮነን መንፈሳዊ ኣብ ካልእ ቦታ እዩ ዝርከብ እቲ ንጥረ ነገራዊ ከዓ ነቲ ዝፈጠሮ ክፈልጥ ኣይክእልን እዩ ማለት ነቲ ዘለናዮ ኣድማስ ነዚ ኩሉ ንህላወ ዘበለ ሲ ምክንያት ኣለዎ ምንጪ ዝኮነ ኣለዎ ነቲ ምንጩ ክፈልጦ ኣይክእልን እዩ ካብ ምንጪ ዝወፀ ተፈጣሪ ክፈልጦ ኣይክእልን እዩ ኣነ ዝሃነፅኮ ንብረት ንዓይ ክፈልጠኒ ይክእልን እዩ ኣነ እየ ዝፈልጦ ንዑ ሕጂ እዚ ምድንጋር እዚ ኣብ ናይ ኤሮጳ ተሓሳስባ ዝነበረ ክሳብ ሕጂ ኣሎ ካብኦም ሓሊፉ ንሙሉእ ዓለም ዝርብሽ እዩ ምድንጋር እዚ ማለት እዩ ነዚ ሕውስውስ ዘብልዎ ዘለዎ ነዚ ዶባቱ ምስኣኖ ንሙሉእ ዓለም ዝርብሽ እዩ ማለት እዩ እዚ ካብ ምዕራብ ዝመፀ ካብ ናይ ምዕራብ ኤሮጳ ናይ ሰሜን ኣሜሪካ ናተሓሳስባ እዚ ሕጂ ራሽናሊዝም ይብሎ ነሮም ወይ ርትዓውነት ይብሎ ርትዓውነት ማለት እንታይ ማለቶም እዩ ርቱዕ ሓሳብ እንዲም ዝብሉ ዘለዉ ርትዓዊ ኮ ኮይኑ ይስማዓኒ ንዓይ ግን ነቲ ርትዓውነት ማለቶም ብዒንትካ ርትዓዊ ዝኮነ ነገር ማለት ብዒንትካተጨባጢ ናይ መንፈስ ገለ ዝበሃል ነገር ብምሉእ ትክሕዶ ዋላ ነቲ ኣብ ኣእምሮ ዘሎ ኣብ ልብና ዝስምዓና ነገራት ኢልና ንሓስቦ ነገራት ንዑ ናምንታይ ኣውሪዶሞ እዚ ኬሚካላዊ ንጥፈታት ኣብ ሃንጎል ዝግበር እዩ ስለዚ ዝኮነ መንፈሳዊ ዓቐን መንፈሳዊ ዓይነት መልክዕ የብሉን ስቕኢልካ ኩሉ ባህርያት ናይ ሰብ ይኹን ኣብ ዓለም ዘሎ ይኹን ንጥረ ነገር ኣብ ጥራይ ካብ ንጥረ ነገር ወፃኢ ዓሚቑ ዝበሃል ነገራት ዋላ ሓንቲ የለን ስለዝበሉ ነዚ ነገር ዝክሒዶሞ ማለት እዩ ክሕዶም ነቲ መንፈሳዊ ወገን ናይ ኩሉ ነገራት ሕጂ እንታይ ገብሩ ኣለው ኣብ ከምዚ ሓንሳብ ኣብ ከምዚ ዓይነት ኣተሓሳስባ ምስ ኣተካ ምስቲ ሽዑ ዝነበረ ኢንዱስትርያዊ ሰውራ ኣብ ኤሮጳ ዝነበረ ኩሉ ነገር ዝርእዎ ዘሎ እቲ ኣብ ንጥረ ነገር ምድሃብ ሲ ፍታሕ ዘምፃሎም ዘሎ ኮይኑ ተሰሚዖም ምክንያቱ ኤሮጳ ቀንዲ እቲ ፀገም ድኽነት እዩ እቲ ዝዓበየ ጉዳዮም ዝነበረ ማለት እዩ ስለዚ ኢንዱስትሪ ፍታሕ መሰምፀ ቴክኖሎጂ ማለት እዩ እንታይ ኢሎም ሓስብሎ እዚ ኣድሒንና እዩ እዚ ንጥረ ነገር ኣድሒንና እዩሞ በቃ ኣብኡ ሙሉእ ሙሉእ ክንኣምን ኢና ኢሎም ይሓስቡ ኣለዎ ማለት እዩ ኣብኡ ምእማኖም ኣይተረፈን ዋላ ከማ እንድሕር ማለት ንሃይማኖት ምስ ገደፎስ ኣብ ገለ ነገር ክኣምኑ ነሮም ምክንያቱ ሰብ ግድን እዩ ዝኣምኑ ኣብ ገለ ነገር ምእማን ከዓገለነገር የምል ስለዚ ኣብኡ ክኣምኑ ነሮዎም ማለት እዩ ድሕሪ ዝናበይና ንኸይድ ነቲ ኩሉ መንፈሳዊ ዝበሃል ዝነበረ ነገር ትርጉሙ ምርዳእ ስለዝኣበዮም ምስ ሃይማኖት ዝነበሮም ምትእስሳር ክገድፍዎ ጀሚሮም ማለት እዩ ንኣብነት ኣብቲ መወዳእታ 19 ክፍለ ዘመን ፍሬድሪክ ኒቸ ኣምላኽ ሞይቱ ኢሉ ፅሒፉ ማለት እዩ ኣብ እምሮ ናይ ኤሮጳውያን ማለት እዩ ኣብ እምሮ ናይ ኤሮጳውያን ዝነበረ ኣምላኽ የለን እዩ ዝብል ዘሎ ማለት እዩ ከምኡ ኢሉ ፅሒፉ ብዙሓት ከም በዓል ሲግመንድ ፍሮይድ ዝኣመሰሉ ናይ እምሮ ተመራምርትን ኤሮጳ ጥራሓ ከም ዝተረፈት ካብቲ መዓልቲትን ድሕሪት እዮም ዝዛረቡ ነሮም ማለት እዩ ካብቲ ግዜ እቲ ምክንያቱ ነቲ
ተምልኾ ዝነበርካ ዓቢ ኣምላኽ ኣድማሳዊ ዘለኣለማዊ ዘይድረት ኣምላኽ ተምልኾ ዝነበርካ ኣምላኽዮ ብምንታይ ትትክኦ ነቲ ቦታ እቲ ዝፍጠር ጋህታ እቲ ባዶሽ ዝፍጠር እሱ ክውሕጠካ እዩ ክቐትለካ እዩ ማለት እዩ ንኩላትካ ክውሕጠካ እዩ ምክንያቱ ጥርሑ ዩ ካትሪፍካዮ ዘለካ እቲ ቦታ ሓደ ነገር ክመልእ ነይርዎ ማለት እዩ ብኣምልኾ ዝመልእ ቦታ እዚ ስለ ዝኾነ ከዓ ከምቲ ሲግመንድ ፍሮይድ ዋላ ኒቸ ዝበልዎ እቲ ናይ ኤሮጳ ባህሊ ክትሪኦ ከለካ ካብ ግዜ ናብ ግዜ እቲ መንፈሳዊ ዕምቀቱ እናገደፈ ናብ ንጥረ ነገራዊ ናብ ደገ ጥራይ ክኸይድ ጀሚሩ ማለት እዩ ንኩሉ ነገር ከዓ ከም ንጥረ ነገራዊ ክርዮ ጀሚሩ ስለዚ ዕምቆት ናይ ትርጉም ዘይብሉ እናኾነ ይኸይድ ማለት እዩ ሂወት ንኩሉ ነገር በቲ ደጋዊ ትርጉሙ ጥራሕ ትርዮ ዕሙቕ ዝበለ ትርጉሙ የብሉን ሓደ ዘይከውን ነገር እንተርኢኻ ፅዩፍ ተግባራት ገለ ክትርኢ ከለካ ንኣብነት ስእሊ ናይ ፆታዊ ታሽሙ ናይ ፆታዊ ፊልምታት ክዝርጋሕ ከሎ ሕጋዊ እዩ ኣብ ምዕራባውያን ሃገራት ኣብ ዝበዝሓ ማለት እዩ ኣብቲ ምብራቃዊ ዓለም ክትሪኦ ከለካ ከዓ ብዝበዝሓ ሃገራት ክልኩል እዩ ሕጂ እቶም ኣብዚ ዘለዎ ህዝቢ ኖ ሰብ ምርጩ ኣለዎ እንታይ ነውሪ ኣለዎ ዋ ሓንቲ ዝገለ ነውሪ ኣይርድኦም እዩ ምክንያቱ ነውሪ መንፈሳዊ እዩ ንጥረ ነገራዊ ኣይኮነን ነቲ መንፈሳዊ እንተገዲፍካዮ እቲ ንጥረ ነገራዊ ጥራይ እንተርኢካ ዋላ መቕታል እውን እንታይ ነውሪ ኣለዎ ነውርታት ክጠፉካ እዮም ማለት እዩ ኣብ መንጎሲ ፋሕ ክብለካ እዩ ማለት እዩ ሕጂ መሰረት ናይዚ ዘመናዊ ተባሂሉ ዘሎ ተሓሳስባ ክትሪኦ ከለካ ዋላ ናብ ዝተገዛእ ሃገራት እውን ብከመይ ኣትዩ እንተሪኢካዮ ኣብቲ መወዳእታ 19 ክፍለ ዘመን ወይ መጀመርያ 20 ክፍለ ዘመን እቲ መግዛእታዊ ዝነበረ ሓይሊ ኣፅዋር ነይርዎ ሓይሊ ነይርዎ ማለት እዩ ክስታይ ከዓ ንብረት መስርሒ ዝኸውን ናይ ኢንዱስትሪ ቴክኖሎጂ ከዓ ነይርዎ ብዙሕ ንብረት ምፍራይ ስለዚ እዚ ሒዙ ናብቲ ካልእ ክፋል ናይ ዓለም ምስ መፀ ነቶም ህዝብታት እሞ እዞም ሰባት እዚኣቶም ኣተሓሳስቦኦም ትኽክል ስለዘለ ዮም ክንዲዚ ሃብቲሞም ክንዲዚ ቴክኖሎጂ ክምህዙ ክኢሎም ብዝብል ግምት ማለት እዩ ነቲ ተሓሳስቦኦም ከምቲ ዘለዎ ክትስዕቦ ትፍትን ማለት እዩ ሕጂ ዘስሕቅ ነገር ኣለዎ ብዚ ብዙሕ ንኣብነት ከምኡ ኢሎም ክመፁካ ከሎ በዚ ሓደ ኣፎም ኣምላኽ የለን እናበሉ ካ በዚ ሓደ ኣፎም ከዓ ኣቕሽሽቲ ሒዞም እዮም ዝመፁ ናብቲ ናቶም ሃይማኖት ንክቀይሩካ ማለት እዩ ግን ዝሓቶም የለን ማለት ከመይ ዓይነት ሕብረተሰብ ዳኢኹም ንስኻትኩም በዚ ሓደ ከምዚ ትብሉና በዚ ሓደ ከዓ ኣምላኽ ትብሉና ገለይሉ እውን ዝሓቶም የለን ማለት እዩ ልክዕ በቃ ከምታብ ዝበሎ ይቕበሎም እቲ ዝበዝሐ ህዛብ ማለት እዩ በቲ ሓደ ነቲ ርትዓውነት ኢሎም ሽም ዘውፅሉ ኣምላኽ ዝክሕድ ኣነባብራት ተሓሳስባ ይቕበሎ በቲ ሓደ ከዓ ነቲ ሃይማኖቶም ይቕበሎ ሞ ሽዑ ኣብ ውሽጡ ዝተፈንጨለ ዝተደናገረ ህዝቢ ኮይኑ ይነብር ማለት እዩ ፋሕብትን ኢሉ ይነብር ሕጂ ኣብዚ እዩ ዝጅምር እቲ እዚ ናይ ዘመናዊ እቲ ዝዓበየ ንዘመናዊ ባህልታት መጥቃዕቲ ኮይንዎ ዘሎ ሲ እዚ ራሽናሊዝም ዝበሃል ንመንፈስ ዝክሕድ ኣተሓሳስባ ማለት እዩ ኣብ ካብ ምዕራብ ሓሊፉ ናብ ኩሉ ክፋላት ናይ ዓለም እናተዘርግሐ እናተላገበ ማለት እዩ ባህልታት ይዕኑ ኣሎ ማለት እዩ ሕጂ ነቶም ህዝብታት በብቁሩብ መንፈሶም ይብ ሕጉጎም ማለት እዩ ጥርሖም የትርፎም መንፈሶም እናባሕጎገ ሕጂ ምስኡ ንኣብነት ክትርኢ ተኽኢልካ ናብ 19 ክፍለ ዘመን ተመሊስካ ንኣብነት ናይ በዓል ካርል ማርክስ ኣተሓሳስባ ክፋል ነፀብራቅ ናይቲ ኣብ ኤሮጳ ዝነበረ እዚ ርትዓውነት ተባሂሉ ዝሕሰባ ተሓሳስባን ናይ ኣምላኽ ዘይምህላውን እዩ ማለት እዩ ንክልቲኡ ኣላጊቡ ሓደ ርትዓዊ ኢሉ ዝሓሰቦ ግን ኣምላኽ ከዓ የለን ኢሉ ሓሲቡ ማለት እዩ ሽዑ ነቲ ኣብ ክርስትና ዝነበረ ስነ ምግባር እቲ ፅድቅታት ተባሂሉ ዝሕሰብ ኣብ ክርስትና ዘሎ ብዘይ ኣምላኽ ኣብ ማርክሲዝም ክእትዎ ደልዩ ማለት እዩ ኣብ ማርክስነት ክእትዎ ደልዩ ማለት ኣምላኽ ዚ ንሓውካ ሓግዞ ከምዚ ፅቡቅ ግበር ገለገለብለካ ማለት እዩ ማዕረ ተማቐል ገለብለካ ግን ኣምላኽ ዘይብሉ ነቲ ኣምላኽ ኣልዮም ኣብኡ ከለዉ ነቲ 10 ትእዛዛት ኣብ መፅሓፍ ቅዱስ ዘሎ ዓይነት ማለት እዩ ናብ ኣብ ኣምላኽ ዘይብሉ ሃይማኖት ክትዎ ፈቲኖም ሕጂ እንታይ ገይሮም ማለት እዩ ሰለስተ ነገራት እዮም 10 ትእዛዛት ካብቲ ሃይማኖት ከም ዘለዎ ሰርዕካ ኣለካ ብዘይ መንፈስ ማለት እዩ መንፈስ ዘይብሉ ጌርካዮ ካልኣይ እቲ ርትዓውነት ተባሂሉ ዘሎ ኣምላኽ የለን ዝብላ ተሓሳስባ ሳልሳይ ንጥረ ነገር ጥራይ እዩ ዘሎ ሓቅነት ዘለዎ ካልእ ሲ ምንም ትርጉም ዘለዎ ነገር የለን ትብል ማለት እዩ ነዚ ሰለስተ ነገር ኣላጊቡ ማርክስ እቲ ሓሳብ ኣምፂ ሕጂ ናይ ካል ማርክሳት ሓሳስባ ክትሪኦ ከለካ ጥርዚ ናይቲ ራሽናሊዝም ዝተባሃለ ኣተሓሳስባ ናይ ኤሮጳ እዩ ምክንያቱ ናብ መወዳእታ እንተወሲድካዮ ኣምላኽ የለን ንጥረ ነገር ጥራይ እዩ ዘለዎ ኢልካ እንተሓሲብካ ኣብ መወዳእሞከዓ ሽዑ እንድሕራ ድህቦካ ከዓ ናብ ኢንዱስትሪ ጥራይ ኮይኑ ማለት እዩ ኣፍሪና በልዕና ክንዓግብ ኢና ዝብላ ተሓሳስባ ተልካ ማርክሲዝም እዩ ኣብ መወዳእቱ ምክንያቱ ማርክሲዝም ማርክስነት ብዛዕባ ኣፍሪካ ንሰብ ክትዕግቦ ምክኣል ኣምላኽ የለን ምባል እዩ በቃ እዚአን እንተን ነረን ማለት እዩ ንኩሉ ነገር ከዓ ፈልጦ የ ኢልካ ምትእማን ማለት እዩ ምፅኢልካ ሲ
እዚ ራሽናሊዝም ዝበሃል ኣዝዩ ትዕቢት ዘለዎ ተሓሳስባ እዩ ማለት እዩ። ማለት ሓዱሽ ከሎ ነዊሕ ዕድመ ዘይገበረ ከሎ ንሓደ ኣሽሓት ዓመታት ዝፀንሐ ምዕንቆስ ዘለዎ መንፈሳዊ ሓሳብ መፂስ ያላስኻ ያለኻን ሓሶት ኢኻ ኢሉ ዝቐልዖ እዩ ማለት እዩ። ብከምኡ እንተሪኢካዮ ሕጂ ናይ ከምኡ ዓይነታት ሓሳስባ ዘለዎ መንግስታት እውን ኩሉ ግዜ ኣብቲ ካይዶም እንተሪኢካዮ ክብሪ ዝበሃል የብሎም፣ ንእምነት ንባህሊ ንሕብረተሰቦም ክብሪ ዝበሃል የብሎም። እዚ ኣብ ማርክሲዝም ጥራይ እውን ኣይኮነን። ዋላ ብቲ ናይ ፈረንሳ ዝነበረ ሰውራ ምስ ተዓወቱቶም ናይ ፈረንሳ ሰውራውያን ወይ ኣብዮተኛታት ምስ ተዓወቱ ነቲ ዝነበረ ኣቐዲሙ ዝነበረ ኣረጊት ኣተሓሳስባ ኢሎም ዝገመትዎ ነገር ኩሉ ክዕንዎ ወደልዮም ማለት እዩ። ኣብቲ 18 ክፍለ ዘመን መወዳእታ ኩሉ ክዕንዎ ወደልዮም። እንታይ እዮም ገይሮም ሽዑ መዓልቲ ሰሙን 10 መዓልቲ ገይሮም ንኣብነት ካብቲ ዝገበሮ መዓልቲ ከዓ 10 ሰዓታት ሓንቲ ሰዓት ከዓ ልምድታት ክቕይርዎ ጀሚሮ ከፍርሶ ወደልዮም ማለት እዩ። ሕጂ እንታይ ምስሎም ኣሎ ከምኡ ጌርካ መሰፍረስካስ ኣብኡ ከለካስ ንፅባሒቱ ኣብ ሳለስቲ ሲ ሓዳሽ ዓለም ክትሰርሕ ትኽእል ኮይኑ ይስምዖም ኣሎ። ሕጂ ግን ዘይተረድኦም እንታይ እዩ ሓደ ሓድሽ ባህሊ ሓደ ዝነበረ ባህሊ ኣፍሪሶም ሓድሽ እዮም ዝሃንፁ ዘሎ። ንሳቶም ባህልን ሃይማኖትን ገለን ዝበሃል እዩ ንሰብ ዝውፅዖ ባህልቲ እዮም ኣብቲ ሽዑ ዝነበረ ተሓሳስቦም። እቲ ጥቕሙ ገለ ከይመርመርዎ ማለት እዩ በቃ ጥራይ ምፅእ ኢሎም ሲ ርያ ቢሎማ ኖኖ እዚ ወፂዕና ብዝብል ግምት ንብሙሉእ እውነት ሕብረተሰብ ክዕን ወደልዮም ማለት እዩ። ሕጂ ንሓደ ክንደይ ዓመት ዝኸውን ነዊሕ ብከምኡ ከይዶም እቲ ሕብረተሰብ ድዋዕ ኣፍሪሶሞ እዮም በቃ ሃስዮሞ ብጣዕሚ ዓንዩ ወላ ሓንቲ ጥቕሚ ዝበሃል ኣይነበሮን። ምክንያቱ ተፈጥሮዊ ኣይኮነን እቲተምፀ ዘለካ ነገር ብላዕሊ ኢካ ነቲ ሰብ ክስታይ ጌርካሉ ማለት እዩ ብላዕሊ ኢካ ወሲኽካሉ። ከምኡ ኣብዚ ናይ ቦልሸቪክ ሰውራ ዝነበረ ናይ ሶቪየት ሕብረት እውን ኣብቲ መጀመርያ ሓሙሽተ መዓልቲ ንሰሙን ገሌሎም ኣውጆም ነሮም እዮም ኣብ ገለ እዋን እታ ሰሙን ሓሙሽተ መዓልቲ ራእየን ዘለዋ ናይዕረፍዓልቲ መንግስቲ ይውስኖ ቀዳሚ የብልካ ሰንበት የብልካ ማለት እዩ። ሕጂ ኣባላት ናይ ሓንቲ ስድራ ቤት ብሓንሳብ ኣይዕርፉን እዮም ምክንያቱ መንግስቲ እዩ ዝነገረካ ዘዋሪ ቀዳሚ ሰንበት እዩ ዘለካ ማለት ሓንቲ ሎ መዓልቲ ብዛ ሰሙን እዚኣ ቀዳሚት መዓልቲ ኣገለ መልታት። ሕጂ ሶቪየት ሕብረት ርኢናዮ ብከመይ ከም ዝወደ ኣብ መወዳእቱ ሲ ን ኣይሰርሕኒ ኢሎም ገዲፎም ኣብቲ መወዳእታ ሰማንያታት። ኣብዚ እዋን ዝበዓል ፑቲን ክትሪኦም ከለካ ከዓ እቲ ናይ ቦልሸቪክ ሰውራሲ ሽርሒ እዩ ነይሩ ነቲ ዓብ ዝነበረ ኢምፐራቶርያ ነቲ ሃፀይነት ናይ ሩስያ ነቲ ንግስነት ዝነበረ ናይ ሩስያ ንዕኡ ንምፍራስ ተፀንሰ ሕልሚ እዩ ነይሩ ኣዕኒና እዩ ባህልቲ እዮም በዓል ፑቲን ኣብዚ እዋን እዚ። ስለዚ ሕጂ ፑቲን ክትሪኦ ከለካ ናብቲ ኦርቶዶክስ ቤተክርስትያን ተፀጋጋ መንፈሳዊ ኮይኑ ከምኡውን ከም ሓደ ዓቃቢ ናይ ምዕራባዊ ባህሊ ክብርታት ክኸውን ዝፍትን ዘሎ ማለት እዩ። ምክንያቱ ኣንፃር ናይቲ ኣብ 1917 ዘጋጠመ ተሓሳስባ እዩ ዝኸይድ ዘሎ። ንምንታይ ኣብ ዝበፂሖም ግን ዝስቅኢልካ ሓደ ንጎት ስኢሉ ፑቲን ከምኡ ዝሓሰቦ ኣይኮነን። ቅድሚ ምፍራስ ናይ ዋላ ቅድሚ ምፍራስ ናይ ሶቪየት ሕብረት ከማ ንሓደ 20-30 ዓመት ዝቀፀለ ውሽጢ ዝኸይድ ዝነበረ ኣተሓሳስባታት ነይሩ ማለት እዩ። ምክንያቱ ሓይሊ እንተኮይኑ ዘገድሰና ሲ ካበይ እዩ መፂ ገለ ዝብል ክሳብ ሕጂ ዋላ ምዚ ናይ ኣብ ዩክሬን ዝካየድ ዘሎ ኩናት ምስ ናይ ዓሌትን ናይ ሃይማኖትን ዝተኣሳሰር ብዙሕ ነገራት ትረክብ ካብቲ ተሓሳስባ ናይ ሩስያውያን ማለት እዩ። እዚ ምስቲ ናይ 1917 ዝተኣሳሰር ሕጂ እንታይ እዩ እቲ ሽዑ ዝነበረ ተሓሳስባ ኣዝዩ ትዕቢት ዘለዎ ማለት እዩ። ምፅ ኢልካ ሲ ኣምላኽ የለ ገለ የለ ባህሊ የለ እዚ ነገራት ሓደገኛ እዩ በቃ እዚ እዩ ድኽነት ዘምፃልና ዘሎ እንድሕር ነዚ ገዲፍናዮ ከዓ ኣብ ከልና ብሓደ ለይቲ መንግስተ ሰማይ ክንእውጅ ኢና ዓይነት ብዝብላ ተሓሳስባ ማለት እዩ። ግን መንግስተ ሰማይ ዘይኮነ ኣብዚ ዝኸዶ ጋሃንም እዮም ኣውጆም ማለት እዩ። ዋላ እቲ ናይ ፈረንሳ ዝነበረ ኣብዮት እውን ከምኡ ጋሃንም እዩ ኣምፂሎም ነቶም ህዝቢ ልቦም ይጠፊዎም ዘድሕኖም የድልዮም ነሩ ካብታ መንግስተ ሰማይ ተስካሕክሕ መንግስተ ሰማይ ዘድሕኖም የድልዮም ነሩ ከምኡ ካብቲ ሶቪየት ሕብረት እውን ካብቲ ዘስካሕክሕ ገነት ዘድሕኖም ስለዘድልዮም ዝነበረ ኣፍሪሶሞ ማለት እዩ መወዳእታ። ሕጂ ብዚ እንታይ ከትርኢ ኩሉ ግዜ ነቲ ዝነበረ ሕሉፍ ባህሊ እምነት ሃይማኖት ልምዲ ስነስርዓታት ካ ክተፍርሶ ከለካ ሲ ንዕኡ ምትጋእካ ኣይተርፈካን እዩ ኣብትቕስታይ ናብ ኣብ መፃኢ። እንታይ እዩ እቲ ምክንያት እቲ ኣምልኮ ኣተሓሳስባ ስነስርዓታት ኣባህልካ ዘሎ ኩሉ ነገር ሲ ብምክንያት እዩ መፂኡ ነይሩ ኣልዕላ ኣቢሉ ይኮነን ስኢልካ ከምዚ ስኻ ሓደ ለይቲ ተሲእካ ንእሽተይ ቴክስትቡክ ኣንቢብካ ሲ ዝፈለጥካ መሲልካ ከምዚ ንዓለም ብሙሉእ ዝተረዳእትካ ገለ ክመስለካ ይኽእል እዩ። ግን ዓለም ማዕረክ ን ብእምሮ እውን ክትፍለጥ ትከኣል ነገር ኣይኮነ እቲ ንኣእምሮና ዝተደረተ ክፋል ናይ ተፈጥሮ እዩ ክረዳእና ዝኽእል ማለት እዚ ሓንጎል እዚኣ ሲ ንእዚ ክውንነት እንታይ ምኳኑ ክርዳእ ኣይክእልን እዩ። ኣእምሮና ንመዓልታዊ ሂወት ክንነብረሉ እዩ ተሰርሕ ሰርቫይቭ ክግብረና
كمي قرنا هو بقى معلته ويجي جزات ثان استدل خارج عقنات قال قالت فلت مالتي كميل كاتن بر أنا بابراجن كابن برونا يمتن معناته أنا بابراسي كابنا وتعي يزلو تنخن برز حجزنا كده كابن سبع أمره يزلو ساتات سي كم ناي سبع أمره يبلو من جنين أبرو لون من تاي معناته أنا بابراخ أمره يكون النجوم هجي نسوم كهادنو خلو نتبع حنقولهم زلو بتاع درج أزلا حنقولهم زلا فلتات يتكم ملايم قلنا النواب روم بحنقوله ما يكونون زخدو معناته النواب راب حنقوله يكونن هجي أبزنا أوروبا زي نايراشناليزم زبلو وينيرت عنت زمن زبلو قنا حنقول سي رئيس خلو غينو مالتي قلنا حنقول كا كم حدا بلي إحنا جر كم حدا خرا ويقلا مسارحي نبرتي مالتي سلازي كترسات كدم رابط دليلو ويقلا نجر كتكم رابط انت دليل خاوي كتكم رامر بزعبا نحدا نجر كميل كاتكايدو نمن بارز حق زكا نجرات مالتي أما عالتو هيوت كا نأمره خا تكمل لطق إليها قلنا أمره أنا بابرا هاي فترة عقمي يبلون مالتي أنا بابرا زيجرم صحيح حجس ناوي أمز خود زولو مش زين قحط حلينا زبلو زولو على حنقول خلنا جرا له يلون بزناي ناوس ما تقوله مثلاً وقام زبلو كفر دوم جميرو له نبي نبي خذلو يا أبنة عب سوساتات قال حجيب بزحى نتهايمان وتجريفون جن بزحات نبيوجا قال لهم نبهن دخلوني رم بناتو نتهايمان وتجريف كيا جن حد هايمان وتكلي كيا صلوا تجريف كيا جن ميريت ما أص نبستنت نتاعتو أي تعرفني ما حجي سلازي يكوت أبزوان ملك تاعته حجي خنر نخلينا نابنت نعمل خمس جرف كاس نتايوز متسكة نابنت نبيعته له نعمل جرفوس حرنت يلوم نبيهم زعته زلوا إلك هالك مبلغ سايترفني جن نتايت نبت هيمانو مفتر كاي كابا خايزوت أي تفلتون ولا تخن نمردو ولا يشجركا تأمنت جن أبا خايزلوا تمنفسون جر أبا خايزلوا جرف إلك أي تجرفني أزيد زعبي حجي أبزو أنز ردو أزخو أنزلو نجار نتاعي قديفك أي قدفن إيو عملخو سنة سرعتات بهلي قلز زي مثلا سي بملؤتي أب حلف أب بهلنا تصنح سبات أمون قط أكيبهم أزي يطبق إلهم زو سنو زي كنا بتفطر بعلو spontaneously بوحزي زقعت معي سبات عند حر أكيب كاب حدا بوطع غير كيوم عسراش عملت كوين وسي كل زي منتع زن عز مثل هيمانوتات كل سنة سرعتات بهل زول كل تكايداته بعلو أو تصنح كاي مهنياته لك كم زي قرصنا يا فنجانا نيزن ناقله مستأكبنا قرصنا يبهل تاتنا قومي عملو خو خبنا يوت كفل ملك عناي كلنا كنت حلوين خلينا ندحر نعو علي خايو ملكو يخا كم زي قرص تقوم تقعد تصي خاد لها تطوي وتسبب راي خاز لها سلازي كنبرك اصل زلو كم لخ كجمري قال كم لخ انت يزم لخ ابي اوروبا نابنت باباس سمعو زنبور انت خوينو من لين ينك سمعو جمرو مالتي جنك سمعو مش باباس انكوني ابو زحت هاغرات انت ري خامش هيمانوت مسغدفت سبسن اتم راحتي كم لخم يجمر مالتي منكسا سما يلن يلوم خاغن يوتوبيا نايكستا لنا ماركسيزم علاتا فصم تاع علم مالتي بماركسيزم تجهد اسا اب امرو ناي كلهم ماركسيست كم اولا فيت عينت مرايم ازيوم زملخوا سليا مالت بايام زمرحو تاسئلتي اياتا ترايت ايات مرحوم مالتي اذا هيمانوت ايكون انديز كمان املخوي هو منفس زي بقولو ترايو سبيريت يقولو كن ماس منفس يخدو سلا زلو امبر منفس الله كل نجر كل نجر منفس الله انت تقبل تخل حجي نفس انت خير نيركا ها هو حجي ابت نابنت عند حر باباس وين غشت سمعو نيركا او كادرات سمعت شمر ابتنا اي ماركي متوم كادرات تسمعهم مالتي نجوه دول ناي بيت خرسانيه تسعكاتنيرو ناي تراديو ويغل ناي مجمري ناي دمس تاتا اوزلوتي ناي ماركسيزم تشرحتات غل يخون وي ابو نايت كلب هو ابوت قول له عملو مالتي كل جيزه ابوت قول له نت ناي نت باباس نحر يدون كسعمهم كلخا مسقلك تسالم كلخا نبعث زملقو غل امان له قيارناتو نلنين يدو حيزوم زبخيون يرم مالتي وي زبلو بك معناتو عملو باهاي ناب تخرو يبلك أجل معرف أمعرف كتير يقول لك أنت أي مسيلك كنا مثلاً بس زغلوا هزبي جلس أب أبتعبيت استورات أب والمارت أب قال إيه تسرع زوجل الغلغيلو تنحكت ت نبرس شيء طابوته أجل بتخسين أي كده كان جدا نب حدا بوته كيدي خمالتي توم بتخسين زغلو كاب جزا كاب بتخسين دخيمه مين زمتو ندقنا نب كشمتو زغلو أي كدوني مثلاً بس معلتي نعادي نقدر نتجد في كيان ناتو متك أتاخد الجزيرة لو مالتي نابنت أبيت خسنا تحضر نيرك على تي سي ساعة سلست بنيت واحد وبيت خسنا بيشتري تحضر نوع قريف كايو معرب متى خلاها تايز خون أملاخ نتيله قدن أبنيت كلب كحضر مالتي جي أبنيت كلب أملو خلو
ግን ታ አይነት የዘምልኽ ዘለኹ ንኣካላዊ ዕግበት ንፈንጠዚያ ከምልኽ እለ ኣብቲ ሓደ ከዓ ነቲ ዘለኣለማዊ ፈጣሪ ከምልኾ ክእለ ማለት እዩ። ኣብ ክልቲኡ ሙዚቃ ኣሎ። ኣብቲ ሓደ ናይ ኣምልኾ ንኣምላኽ እዩ፣ እቲ ሓደ ከዓ ንናይ ሂወት ባህታታት ዘምልኸሉ ዓይነት ሙዚቃ እዩ ዘሎ ማለት እዩ። ኣብቲ ሓደ ዓይነት ትክሎ እቲ ሓደ እውን ትክሎ ማሳት ሓደ ዕጣን ኣሎ፣ እቲ ሓደ ከዓ ካልእ ዓይነት ትክታት ኣሎ። ዕጣን ኣብቲ ጥዋፍ ኣሎ፣ ኣብቲ ዘሎ ሓደውን ንእምሮ ካገለ ይገብሮ እዩ እቲ ሓደ ዘሎ ትኪ ኣብቲ ናይት ክለብ ዘሎ። ሕጂ ነዚኣ እንተገዲፍካስ ናብቲ ክትከይዲ ኢኻ ኣይተረፍን እዩ ማለት እዩ። ስቕ ምባል የለን፣ ንሕና ንብረት ኣይኮናን። ሕጂ እቲ ናይ ኣምልኮ ድሌት ኣባኻ ስለ ዘሎ ንደገ ምውፅኡ ኣይክተርፍን እዩ ማለት እዩ። ንደገሲ ክንፀባረቂ ሕጂ እንታይ እዩ ዝመስለካ? መጀመርያ እዚ ናይ ዘመነ ርትዓውነት ወይ ኤጅ ኦፍ ራሽናሊዝም ዝብልዎ ክመፅእ ከሎ እንታይ ይመስሎም ነይሩ? በቃ ክሕድ ኣቢልካ ነቲ ሃይማኖት ኣብታ ዘለካ ኮፍ ኢልካ ስቕ በቃ ትብል ሞ ዋላ ሓንቲ ዘይትኸውን ጥዒኻ ትነብር። እንታይ እዩ እቲ ኣርጊእዎም ዝነበረ እቲ ቅርፅታት ናይ ባህሊ እሱ ረሲዑ ኣይፈልጥዎን እዮም። ምክንያቱ ካብኡ ወፃኢ ነቢሮም ስለ ዘይፈልጡ፣ ልክዕ ከምዚ ኣብ ማይ ጥራይ ዝነበረ ዓሳ ካብ ማይ እንተወፅኡ ይሞት ምኳኑ ይፈልጥን። ከተውፀሎካ ዝተወሰነ ግዜ ምለሰኒ ክብለካ እንተኮይኑ ማለት እዩ ሕጂ። ስለዚ እዩ ከዓ ናብኡ ገፆም ኣብዚ እዋን እዚ ዝምለሱ ዘሎ ሕጂ። ኣነ ምስ ስደት ዘለናዮ ሕጂ ሻሎ 2,000,000 እንገለን ዝኸውን ህዝቢ ኤርትራ ብስደት ኣሎ ሕጂ። ብዙሕ ግዜ ኣብ መንእስያት ጥራይ ኣይኮነን ዋላ ብዓበይቲ ኣብ ብዙሕ ሰብ ምድንጋር ናይ መንፈስ ምድንጋር ትርኢ ማለት እዩ። ሰብ ፅሙዋ በርቲዕዎ እንታይ እዩ ስኢኑ ዘለውን ኣይፈለጥን። ብዙሕ ነገር ይፍትን እዩ፣ ዝተፈላለየ ሰብ ዝተፈላለየ ይፍትን። ገሊኡ ነቲ ከባቢኡ ዘሎ ባህሊ ሙሉእ ሙሉእ ክሰጥሞዎ ይፍትን፣ በቃ ኣብኡ ክኣቱ ዶ ኢሉ ይፍትን። ሞ ግን ዕግበት ኣይረክብን፣ ምክንያቱ ሰሙን ዕጉባት ኣይኮኑን እቶም ኣብቲ ከባቢካ ዘለዉ ህዝቢ ማለት እዩ። ዝተፈላለየ ነገራት ክትፍትን ትኽእል ኢካ፣ ግን እቲ ቀንዲ ዝስኣን እንታይ ኮይኑ ይስማዓኒ እቲ ኣብ ባህልና ዘሎ ስነ ስርዓታት ስኻብኡ ተፈሊና ስለ ዘለና ማለት እዩ። ምክንያቱ ንሕና ከም እንስሳ ጥራይ ማለት እዩ ስቕልና ደው ኢልና በሊዕና ሰቲና ክንድቅስ ልዕሊ እንስሳታት ብርቱዕ ፀገም ኣለና ንሕና። ምክንያቱ ንሓስብ ኣፅና ንስተንትን ስለዝኮና ነዚ ዝስምዓና ስምዒታት ንሓስቡ ሓሳባት ገለ ዝኣመሰለ ነዚ ብርቱዕ ነገራት ኣባና ዘሎ ንዕኡ ዘህድእ ንዕኡ ዘዕግብ ቅርፅታት የድልየና ኣብ ደገ። ምክንያቱ ስቕ ኢልና ከም ማንም ኣራዊት ዞን ክንብላይ ንኽእልኒ ኢና በረኻ በረኻ። ንዕኡ ቅርፂ ዝህቦ ነገር የድልየና ማለት እዩ። ምክንያቱ ንሰብ ጥራሕ ነብሱ ኣብ በረኻ ኺድ ኣብ ውለካ ስጋ ብላዕ ኢልካ ንድሕር ደርቢካ ክርበሽ እዩ ዝኾነ ነገር ከም ዝጎደሎ ክስምዑ እዩ ማለት እዩ። ምክንያቱ ንሕና ኣብ ማሕበረሰብ ክንነብር ከነምልኽ ስነስርዓታት ክህልወና ኢና ተፈጢርና ዘለና፣ ኣብኡ ደረጃ ኢና ዘለና እቲ ዕምቆትና። ነዚ ነገር ዝንተኣሊኻዮ ነቲ ሰብ እንስሳ እዩ ትብላ ኣለካ ማለት እዩ። ልክዕ ከም እንስሳ ከዓ ክጠፊ እዩ ማለት እዩ፣ ክባድም ሽዑሽዑ። ሕጂ ነዚ ምርሳዕ እዩ እቲ ካብቲ ዝዓበየ ሓደጋታት ዝኸውን ማለት እዩ። ምክንያቱ ንሕና ብቲ ንስደደሉ ዘለና ሃገራት ኣብ ምዕራብ ስለዝኾነ በቲ ራሽናሊዝም ኢሎም ዝሓስቦ መገዲ ይኸዱ ኣለው ር ናብ መፅእ ሽዑ ንሳቶም ኣማልክቶም ካልእ ኮይኖም ፀንሑካ ማለት እዩ። ኣማልክቶም ናይ ሸመታ ኣማልክቶም ናይ ምምላኽ ኣካላት ናይ ሰብ ኣካላት ምምላኽ እዚታት ኮይኑ ፀንሐካ ማለት እዩ። ሕጂ ኣብኡ ክትሕወስ እንተደለካ ኣይትኽእሎን ኢካ፣ ምክንያቱ ብዙሕ ገንዘብ እዩ ዝወስድ። ንኣብነት ከምዚ ደብረ ቢዘን ክትገይሽ እንተደሊካ ካብ ስምራ ስቐላለ ብእግርካ ብፅሒልካ ትመፅእ ማለት እዩ። ዓብ መገሻ እዩ እዚ ንግደት ማለት እዩ። ወይ ደብረ ሲና እንተበፂሕካ ተመፂካ ከዓ ፅድቂ ክሕሰበልካ እዩ። ወይ ኣስላማይ ኮይንካ ከዓ ሕጃ ተኸድካ ዝዓብ ነገር ማለት እዩ። ኣብ ሂወትካ እንተወሓደ ሓንሳብ ሕጃ ተኸድካ ዓብ ነገር እዩ። ነዴታት ወይ ንቦታት ዓበይቲ ናይ ተዋህዶ ናብ ኢየሩሳሌም ምብፃሕ ሕጂ ከምኡ ሰብ ድሌት ኣለ። ዓብ መገሻ ምጋሽ፣ ዓብ ንግደት ምንጋድ፣ ነዊሕ መገሻ እሞ ከዓ ዓሚቕ መንፈሳዊ ትርጉም ዘለዎ መገሻ ምንጋድ ምኻድ ትርጉም ኣለዎ። ወይ በረኻ ከይዱ ተጋዳላይ ኮይኑ ዝመፀ ሰብ ማዕርክ እንደይ ትርጉም ኣለዎ ንነብሱ ከም ዓይነት ዝመሰለ መገሻ ማለት እዩ። በረኻ ከይዱ ወይ ሓደ ሓረስታይ ወዲ ሓረስታይ መንእሰይ መጀመርያ ግዜ መሰብኡ ናብ ባሕሪ ንክሓርስ ክኸይድ ከሎ ተመሊሱ ክመፅእ ከሎ ሰብኣይ ከም ዝኾነ እዩ ዝስምዖ። እዞም ዓበይቲ መገሻታት ኣለዉ ትርጉም ዝህቡ ናብ ሂወትና ማለት እዩ። ኣብዚ ምዕራብ እትኸም ዓይነት መገሻ ስለዘየ ኣሎ ክንዲ ዓይነት መንፈሳዊ ትርጉም ዝህበካ ቫኬሽን ኢልካ ትኸይድ ማለት እዩ። እ ፅቡቅ እዩ ፅቦታታት ምራይ ግን ሙሉእ ካብኡ ትርጉም ክትረክብ ትደሊ ዋላ ነቲ ስኢንካዮ ዘለካ መንፈሳዊ ትርጉም። ሕጂ እዚ ነገር እዚ ናይ ኣእምሮ ዕግበት ዳኣ እምበር ናይ መንፈሳዊ ዕግበት ክህበካ ዓቕሚ የብሉን። ሕፃን ማይን ግማግም ባሕሪ ርኢኻስ እንታይ ካ ክትከውን ትፅበ ዘለካ? ዋላ ሓንቲ መንፈሳዊ ትርጉም የለና ኣብኡ ጥራይ ነብሱ እዩ እሱ። ከምቲ ናብ ኢየሩሳሌም ምካድ ወይ ናብ ሜካ ምካድ ወይ ክስታይ የብሉን፣ ዕምቆት ናይ መንፈስ የብሉን። ከም ደብረ ቢዘንሲ
ክንደይ ካብ ደብረቢ ዘንድ ተደርጎቦ ደይብና ንኾን ክንዓቢ ከለና ግን ናብኡ ክዲብ ከለካ ዓሚቕ መንፈሳዊ ትርጉም ኣለዎ። እቶም ሕጃ ዝኸዱ እውን ካብ ሕጃ ዝረክቡ ቦታታት ከይዶም ኮኑ ብንግዲ ወይ ብስራሕ ወይ ብካልእ ግን ናብ ሕጃ ክኸዱ ከሎ እዩ ዕምቆት ናይ ትርጉም ዘለዎም። ሕጂ እንታይ ካትርኢ እዚ ነቲ ሃይማኖታዊ ነቲ ኣብ እምነት ዘሎ ወይ ነቲ ባህሊ ዘሎ ስሩዕ ከምዚ ዓይነት ዝመስል ቅርፂ ምስኣለካዮ ሲ ናብ ካልእ ምኻድካ ኣይተርፈካኒ ከድካ ኣብ ኩባ ወይ ኣብ ባሃማስ ወይ ኣብ ጃማይካ ብትገምገም ሕፃ ኮፍ ኢልካ ኣብኡ ገለ መንፈሳዊ ነገር ክትረክብ ትፅበ ማለት እዩ። ኣብ ኮይንካ መዓት ገንዘብ ኣጥፊካ ሕጂ ኮይንካ ትሓስብ ከለካ ፅቡቅ እዩ ትባሕሪ ኮይንካ ትሪኦ ኣነስታ ኮይን ሌይትን መዓልትን 8 ሰዓት መዓልቲ ዓመት ምሉእ ዝሰርሕ ኢልካ ተንፀርፅራኡ ማለት እዩ። ይቕብለካ በቃ ምምላስ ዕረ ኮይኑ ዕረ ጥዕመካ ምስተመለስካ ከዓ ንዑ እንዳዘከርካ ኣብቲ ትሰርሓሉ ዘለካ ትካል ኮይንካ ሕሕ እንዳበልካ ትሰርሕ ማለት እዩ ኣነስ ትብል ማለት እዩ። ሕጂ ካብዚ ዕግበት ኣይኮንካ እንተምፅእ ዘለካ ቀንዛ ኢካ ከማን ዝያዳ ተምፅእ ሕጃ ወይ የሩሳሌም በፅሕካ እንተተመፂካ ግን ንኩሉ ግዜ ዕግበት ዝፈጥረልካ ከማ በቃ ተዘንትወሉ ኢካ ዓሚቕ ዝኾነ መንፈሳዊ ትርጉም ኣለዎ። ነቲ ቀንጠ መንጢ ኣብ መዓልታዊ ሂወትካ ዘሎ ቀንዛታት እውን ከምዚ የገድስ ኮይኑ ክሳብ ዝስማዓካ ክሳይ ዕምቆት ናይ ትርጉም ይህቦ ማለት እዩ። ሕጂ ብዙሕ ኣለኹም ዝግደፍ ማለት እዩ። ንኣብነት ኣብ ሓዘን ናይ ሓበሻን ናይ ፃዕዱ ንርአዮ ቀብሪ ናይ ፃዕዱ ርኢካ ተኮይንካስ 10-20 ዝኾኑ ፀሊም ዝተኸደኑ ሰባት ሽዑ ይኸዱ በቃ ወዲኦም ኣለዎ ማለት እዩ። ሕጂ ነቲ ናይ ሓበሻ እንተሪኢካዮ ንገሊኡ ሰብ ዋዝናትና ኮ ቀብሪ ኢልካ በቃ ስራሕ ኣብኩሮ ውዕል ገለ ብለካ ማለት እዩ። ሕጂ ኣነ ገርመኒ ንቀብሪ ኢሎም ስራሕ የብኩሩ ኢሉ ከማርር ከሎ ሰብ ብጣዕሚ እየ ዝግረም። ንመን ኢልካ ዴካ ትነብር ዘለካ ነቲ ባህልካ ክትነብረሉ ንቀብሪ ክፍ መኸዲ ኣውቶቡስ ክህልወካ ኢልካ ክትሰርሕ ዘለካ ንክትሰርሕ እንድሕር ቀብሪ ክከይድ ዘይክእል ኮይነ ስራሕ ገዲፈ ክግደፍ ኣለዎ ስራሕ እንታይ ክኾነ እንዳ ሞ ንድሕር ሓወይ ዘይቀብረሉ ኮይኑታይኮነ ንክትሰርሕ ኣይኮንካ። ሕጂ ብዚ እዚ ናይ ምዕራብ ንክትሰርሕ ኢካ ትንብር ንመን ኢካ ትሰርሓሉ ዘለካ ይትሓስብን ኢካ እቲ ገንዘብ ኣብ ሂወትካ ይውዳእ ወሲዶም ግብሪ ገይሮም ኢንፍሌሽን ኢሎም ናይ ዋጋ ናይ ገዛ ኢሎም ገለ ወዲ ሱሳ ምስኮንካ በሊኻ ኣእምሮካ በልዩ መንፈስካ በልዩ ኣካላትካ በልዩ ሰሊ ዘይብልካ ስቂልካ በቃ በስኩዕካ ትጓሓፍ ማለት እዩ። ኣብ እንዳ ኣረግቶት ኣብ ዝፅንሑ ክሳዕ ባዕሉ ጋሕድ ብል ሓሲቡ ኢሎም ይድርቢካ ኣብ መዕረግ ዋላ ሓንቲ በቃ ትርጉም ንዘይብሉ ሂወት ከም ከልቢ ነቢርካ ከም ከልቢ ትመውት ማለት እዩ። ሕጂ እዚ ሂወት ኣይኮነን ማለት እዩ። በቲ ሓደ ክትሪኦ ከለካ ዋላ ብዚ ናይ ሓዘን ዝመፃ ናይ ሕጂ ሰቦም ምስ ቀበሩስ ገዝኦም ክኸዱ እዮም። ግን ሓዘንካ ይወፀልካ እዩ። ምክንያቱ ዘተሓዝነካ ዘላቕሰካ ዘባኸካ ተዝካር ዓሱር መንፈቅ ዘዘካ ክረካ ሰብ ስለዘይ ኣለዎ እታ ሓንቲ ትገብራ ገለ ዕምባባ ድካ ሒዝካ ከድካ ኣብቲ መቃብር ነቲ መቃብር ክትዛረቦ ትውዕል ወይ ከዓ ናብቲ ናትካ ቴራፒ ከድካ ምንን ትብላ ክልተ ሰዓትእንታይ ካ ትገብር ዘለካ ማለት እዩ። ሓዘን እንተዘይ ሓዚንካ ስዛ ዝበልካ ናብቲ ሰልዲ ከፊልካ ክትሓዝን ኢኻ ሰልዲ ከፊልካ ትሓዝን ናብ ቴራፒስት ከድካ ማለት እዩ። እቲ ኤነርጂ ምቕያሩስ ኣይትርፎን እዩ። እንተከፊልካ ድ እንተ ልምድታት ጌርካስ ክትቅይሮ ኢኻ። ስለዚ ስነስርዓትካን ልምድታትካን ክህሉ እዩ ዘለዎ። ምክንያቱ እንተዘይ ሃልዩ ዋጋ ክትከፍለሉ ኢካ ማስ ዋላ ብሰልዲ ማለት እዩ። ብሰልዲ ጥራይካ ኣይኮነን እቲ ብሰልዲ ብደገ እዩ ትከፍሎ ዘለካ። ውሽጣዊ ዋጋ ግን ብዙሕ ትከፍል ኢካ ነቲ ዝግባእ ነገር ኣብ ሰዓቱ እንተዘይ ጌርካዮ ማለት እዩ ክትከፍለሉ ኢካ ዋጋ። ዋላ ንኣብነት እዚ እንታይ ከተዕልል ኣብ ሳልሳይ ዓለም እኮ ከውሪ እዮም ድውዕሉ ኣይሰርሑን እዮም ገለ ክትብል ትኽእል ኢካ ማስ ኣብዚ ግን ቢዚ ኣነ ምልታ 16 ሰዓት እየ ዝሰርሕ ገለ ትብል ሽዑ እቲ ምስ ሰብ ዘይተሓወስካ ቡን እንዳሰተኻ ወጃዕ ዘይበልካዮ ንዕሩክ ተኻረኪብካ ሻ እንዳሰተካ 4 ሰዓት 5 ሰዓት ዘይጥፋእካዮ ናይቲ ኩሉ ተደማሚሩ ሓደ መዓልቲ መፅእ ሰልዲ ከፊልካ ንሓደ ቴራፒስት ንሓደ ማንም ጓና ማለት እዩ ከድካ ምስጢርካ ትነግሮ ናብ ኣብቅሶት ከይ ትኽእል ኢካ ክትናሳሕ ንኣብነት ሓጢኣት እንተጌርካ ክፈክሰካ ትትገብሮ ዘለካ ገለ ንክፈክሰካ ኣይከድካን። ሽዑ እንታይ ትገብር ናብ ሓደ ዓለማዊ ቀሺ ቴራፒስት ዝበሃል ማለት እዩ ሰልዲ ከፊልካ ክትራታዕ ትኸይድ ትናሳሕ ኩሉ ትናሳሕ ሱኻሓድገልካ ሱኻ ከም ዝገበር ገለ ብለካ ልክዕ ተማ ቦይቀሺ ናይ ቦይቀሺ ሓይሽ ኮምፓሽን ኣለዎ ገለ መንፈስ ኣለዎ ስፒሪት ኣለዎ። ሕጂ ናብ ቦይቀሺ ምስ ገደፍካዮ ናብ ካህን ከድካ ምንሳሕ ምስ ገደፍካዮ ናብ ኣበነፍስካ ምካድ ምስ ገደፍካዮ ናይ ሰልዲ ኣበነፍሲ ትገብር ማይ ቴራፒስት 10 ግዜ ሕጂ እትኦም ናብ ቴራፒ ዝኸዱ ኩሉ ግዜ ተሪኢካዮም ኣብ ፊልምታቶም ዋላ ብዕላሎም ኣብ ኩሉ ማይ ቴራፒስት ከምዚ ኢሉን እቲ ቴራፒስት ናተይ ኣባት ነብሲ እዩ ወዲ ሰብ ስካብቲ ልምድታት ስክወፅ ኣይወፅን እዩ በቃ ጀስ ይትክኦ ጥራ እዩ። ቀሺ እንተገዲፍካስ ቀሺ ክህሉ እዩ። ጳጳስ እንተገዲፍካ ሌኒን ጳጳስካ ክኾን እዩ ወይ ሓደ ዲክቴተር ገለመለ እሱ ጳጳስካ ክኾን እዩ።
እቶም ትሕቲኡ ዘለዉ ካርዲናላት ኣለዉ ሕጅብ ናይ ካቶሊክ ቸርች ምሽ ኣብ ናይ ማርክሲስት ከዓ ካድራት ኣለዉ እቶም ትሕቲኡ ዘለዎ ማለት እዩ ቀሽሎ ሰንበት ሰንበት ትኸዶ ኣብቲ ቤተክርስትያን ኣብ ከባቢ ካ ዘለዎ ኣብ ናይ ማርክሲዝም ከዓ ሰንበት ሰንበት ድዩ ገለ ኣብቲ ራድዮ ወይ ኣብቲ ቴሌቭዥን መፅኡ ዝዛረበካ ሓተታ ዶ ወይ ገለ ዝብለካ ኣለዉ ማለት እዩ ሓደ ቀሽስ ኣለዉ ዝዛረበካ እዩ ኣይተርፍን እዩ ነቲ ኣእምሮካ ዝወስዶ ናይ ከምኡ ዓይነት ደረጃ ዘለዎ ማለት እዩ ከምዚ ኣብ ምዕራብ ንብሎ ዘለና ከዓ እንድሕር ናብ ካህን ኬድካ ዘይትናሳሕ ኮይን ከዓ ናብ ቴራፒስት ከድካክትናሳሕ ዘይተርፊ ማለት እዩ ኩሉ ግዜ ሕጂ እንታይ ና ንብል ዘለና ብዚ ማለት እዩ እቲ እዚ ዘመነ ርትዓውነት ሲ ፈተናዊ እዩ ነይሩ ማለት ን200 ዓመት ተፈቲኑሎ ኣይቀንዕን ማለት ይፈርስ ኣሎ ማለት እዩ ሕጂ ንናፈረሰ ከይዳሎ ንሕና ግን ኣብ ሙሉእ ሙሉእ ምፍራስ ኣይበፃሕናን ዘለና እንታይ እዩ ግን ንሳቶም ገዲፎም እናኸዱ ከለዉ ሲ ንሕና ከዓ ናብቲ ሶም ዝገደፎ ገፅና ከይንከይደ ዝስከፋን ሕጂ ንሳቶም ኣይቀንዐን እኮ እዚ ሳይሰርሕን ኣለው ኢሎም ክስተውዕሉ ኣብ ዝጅምሩሉ ዘለዉ እቶም ዓመቕቲ ሓሰብቶም እዚ ነገር እዚ ኣይክሰበናን ናብቲ ጉቡእ ኣካይዳ ክንምለስ ኣለና ኣብ ዝብልሉ ዘለዉ ደረጃ ንሕና ከዓ ተረክበ እዚዩ ምዕባለ ኢልና ናብኡ ኸይና ኣቱ ስከፍ ኦኬ ያ ኣብዚኣ ሕጂ ሓበሻ ሲ ብዙሕ ግዜ እንታይ ንዓቀባዊ ወይ ከዓ ኮንዘርቫቲቭ ዝኾነ እቲ ልምድታት ባህልታት ክብርታት ገለ ንዘኽብር ሰብ እዚ ኮይ ማዕብለን በቃ ኣብ 21 ክፍለ ዘመን ኮይኑ ሲ ባህልና ገለብለካ ዝኾነ መንእሰይ ንኣብነት ሕጂ እቲ ዕምቆት መንፈሳዊ ዕምቀቱ እቲ ዕምቆት ርድኢታቱ ከመይሉ እዩ ንስኻ ከም ሰብ ንዘመናት ከሳግረካ ዝኽእል ንሱ ምዃኑ ገለ ኣይርድኦን እዩ ከመይ ጌርካ ክተረድ ካብ ዘይምርዳ እዩ እቲ ምፍራድ ገለ ካብ ዘይምርዳ እዩ ሓበሻ ኮ ድሕራት እዮም በቃ ባህልና ገለገለ ይብሉካ ይብሉካ ማለት እዩ ወይ እሱ ዩ ሰጋጊርካ ከዓ ንዘለኣለም እቲ ነገራውነት ወይ እቲ ራሽናሊዝም ኣይኮነን ንዓኻ መንፈስካ ተመይቱ ሜትካ ንዲኻ መንፈስካ ይክህሉ ዘለዎ መንፈስካ ሃልዩ ሽዑ እቲ ነገራዊ ዝኾነ ኢንዱስትሪያዊ ቴክኖሎጂካዊ ገለስ ካብቲ መንፈስ እዩ ዝብገስ ማለት እዩ ነዚ ሕጂ ብከመይ ክነረድኦም ንኽእል ብዙሓት ከምኡ ዝብሉ መንእሰያት ከምዚ ዘመናውነትን ምዕባልን ይሓዋውሶ ወይም ብዙሓት ከም ዝበልካ ያሰ ዘመናውነትን ምዕባልን ግን ምምዕራብ ወይ ምዕራባዊ ምዃን ማለት ባህሊ ምቕያር እዩ ባህላዊ እዩ ክስቶተ ኢሎም ኻስ ባህላዊ እዩ ዋላስካ ባህላዊ ኢኻ ኩሉ ሰብ ባህላዊ እዩ ባህሊ ዘይብሉ ፍጥረት የለን ጥራይ ኣይናይ ባህሊ ትመርፅ ኣይናይ ባህሊ ትመርፅ ነቲ ባህሊ ኮፍ ኢልካ ትምርምሮ የዋፅኣኒ ዶ ናብ ነሲ ደቀይ ኣብዚ ናይ ምዕራብ ዘሎ ተሓሳስባ ከዓ ዓብዶ ይሕሸኒ ወይ ኣብቲ ናይ ሃገርና ዘሎ ኣተሓሳስባ ክምርምሮ ክእለ ወደይ ቲነጀር ኮተተይ ምስ ኮነ ከመይ ክኸውኒ ጓለይ ክትግሩ ዝኸላ ከመይ ክትከውኒ ኣብ ከምኡ ዓይነት ባህሊ ክብሪ ክህልዋ ድዩታ ጓለይ ከይድ ትኽእል ኢኻ ትሪኦም ትኽእል ኢኻ እቶም ኣብ ዕድመት ዘለዉ ኣብዚ ናይ ቪድዮ ናይ ኢንተርነት ዘሎ ማሕበራዊ መራከቢታት እንታይ ይብሉ እንታይ ክርእዩ ውዕሉ ኣለዉ ክትሪኦ ትኽእል ኢኻ ሕጂ ናይ ዓድና ኸ ንኸምኡ ዓይነት ዕድመ ዘለዎም ኣወዳትን ኣዋልድን እንታይ እዩ ዝቕርበሎም ክትምርምሮ ትኽእል ኢኻ ማለት እዩ ምርጫ ካብኡ ይኸውን ዘለዎ ስኻ ሲ ጥዕና ዘለዎ ስድራ ቤት ክህልወካ ጥዕና ዘለዎ ሕብረተሰብ ክህልወካ እንተኮይኑ ሲ ኣይና እዩ ጥዕና ዝህብ ጥርሕኻ ትውስን ዘለካ ማለት እዩ ሕጂ ዝበዝሑ ሰባት ሃካይ እዩ እምሮኦም ስለዚ ምርምሩ ገለ ዘይኮኑ ነቲ ዘንፀባረቀ እዮም ዝኸዱ ነቲ ማሕማሕ ዝብል ዘሎ እዮም ዝኸዱ ደድሕር እዩ ስለዚ ኣብ ምዕራብ ከዓ ማሕማሕ ስለ ዝረኣዩ ብብዝሒ ንሱስ መንፈሳዊ ዕግበት ዝፈጥር ኮይኑ ይስምዖም ኣሎ ማለት እዩ ሕጂ ስቕኢልካ ካብዘይ ምሕታት ማለት እዩ ድሓር ከምቲ ዓንተወይ ዝበልናዮ እቲ መግዛእቲ ናይ ኤሮጳ ካብቲ ዝዓበየ ሲ ተፈጥሮዊ ፀጋታት ኣይኮነን ዝወስደልካ ሕጂ ጥልያን ወሪዶዎም ሲ ብዙሕ ድኹም እንዲ ነይሩ ጥልያን ብዙሕ ሓይሊ ነበሮምን ይባሃል ኢሎም እዮም መፅኦም ናብ ኣፍሪካ ናብ ኤርትራ ገለምልታት መግዛእቲ ክህልወና ኣለዎ ማዕረተን ካልኦት ሃገራት ኤሮጳ ክንከውን ገለ ኢሎም እዮም መፅኦም ሕጂስ ክንዲዚ ዝበሃል ዝውሰድ ምሻለካ እቲ ወርቂ ዝወሰዶ ካብ በዕል ኣውጋሮ ገለ ነይሩ ሕጂ ዕደና ድሩት እዩ ብክንደይ ቶናት ከማን ብዙሕ ኣይኮነን ክትዕቅኖ ከለካ በቃ እዚዩ ብዙሕ ኣይኮነን ሕጂ እንታይ እዮም ግን ገይሮም መሲልካ ናይ ከተማ ባህርያት ገዲፎም ናይ ከተማ ትኽትምና ማለት እዩ ሕጂ ዝተርፍ ኣይኮነን ንኣብነት ኢትዮጵያ ተገዘአትን ግን እቲ በዕል ኣዲስ ኣበባ ዘሎ ናይ ምዕራባዊ ኣተሓሳስባ ኢሎም ዝሓሰቡ ይኸልኣሜሪካ ሕጂ እዚ እንታይ እዩ ምዕራብ ሲ ኣብ ዓድካ ኮፍ ኢሉ ዋላ ኮፋ ይበለ ናብ ዓድካ ብዘየገድስ ይገዝእ እዩ ዘሎ ብዚ እዋን ዘቲ ናቶም ኣተሓሳስባስ ናብ ሙሉእ ዓለም ፋሕ ኢሉ ሰባት ከዓ ብተፈጥሮም ከምዚ ናይ ምዕራብ ዝኣመሰለ ንምውሓጡ ቀሊል ዝኾነ ሓሳብ ኣምላኽ የለና በቃ ብዛዕባ ፅድቅን ሓጢኣትን ኣይትሻቅል
ስልካ ከምዚ መሰለ ካፋሉል ኮይን ካነበር ክትብሎም ከለኻ እዚ ከምዚ ዓይነት ሃይማኖት ብከም ሓዊ እዩ ዝላባዕ በቃ ቀሊል ሃይማኖት እዩ እዚ ምክንያቱ ኣይብድሃካን በታ ፀባብ መገዲ ክይድ ገለ ኣይብለካን እዩ እምበር ፀባብ ጥራይ ኣነ ሰብ ትገብሮ ምሽ ከምዚ ንድሕር ከም ድላይ ካ ፍንጥርዕ ኢልካ ፍንጥርዕ ትብል ተኮይንካ ፍንጥርዕ እዩ ፋሉል ኢካ ሓርነዲ ሕጂ እቲ ከም ድላይ ካ ፍንጥርዕ ምባል የርባሓካ ዶ ከም ሓርነዲ እዩ ንዓኻ እወ ሕጂ ዚ ካብቲ ዝዓበየ ማሰይቲ ዋላ ሰባት ብብዝሒ እዚ ድሑር ገለ ክብሉ ከለዎ ገለ ክትሪኦ ከለካ እንታይ እዩ ኣብ ምዕራባዊ እዚ ርትዓውነት ዝበሃል ኣተሓሳስባ ኢሎም ዝሓሰብኦ ግን ርትዒ የብሉን ኣብኡ ሲ ንሓርነት ንፋሉልነት ከም ሓርነት ገይሩ ተርጉሞ ሕጂ ፋሉል ምኳን ሓራ ምኳን ማለት ኣይኮነን ፋሉል ምኳን ማለት በረኻ ምሕዳር እዩ በረኻ ምሕዳር ካ ሓርነት ኣይኮነን ኣብ ከተማ ምሕዳር እዩ ናፅነት ኣብ ቤት ምሕዳር ኣብ ውሽጢ መደቀሲ ኢካ ክትሓድር ከለካ ኢኻ ናፃ እምበር በረኻ ዝተጓሕፈ ሰብ በረኻ ሰፊሩ መስኪናይ ኢኻ ትብሎ እምበር ትሕጎሰሉ ይኮነን ኣብ ፋሉል ምኳን ሓርነት የለን ማለት እዩ ሕጂ ዋላ እዚ ክንብሎ ፅናሕ ናቲ ስነስርዓታት ናይ ባህልካ ገዲፍካ ስልካ ፍንጥርዕ ጥራይ ምባል ፋሉል ምካድ ሲ ሓርነት ኣይኮነን እሱ ሓርነት ምስኣን እዩ ንኣብነት ካብ ፍልጠት ተዘይብልካ እንታይ ዝኸውን ትምህርቲ እዩ ኣነ ሓራየ ኢልካ ንድሕር ንፍልጠት ገዲፍካ ሲ ደንቆሮ ትኸውን ደንቆሮካ መግዛእት እዩ ሓርነት ኣይኮነን ኣብ ድንቁርና ሓርነት እንታይ ዝኾውን ስራሕ ይበዓል ፍለጥ ኢልካ ከዓ ንስራሕ ትገድፎ ካብ ስራሕ ፋሉል ትኸይድ ዘይምስራሕ ከዓ ድኽነት እዩ ዘምፅእ እንታይ ካልእ ነገር የምፃልካ ሶ ድኽነት ከዓ ሓርነት ኣይኮነን መግዛእት እዩ መግዛእቲ ናይ ድኽነት ይገዛእካ ኣሎ ማለት እዩ ሕጂ ኩሉ ግዜ ሓርነት ናይ ሰባት ብፋሉል ምኳን ኣይኮነን ዝረጋገፅ ፋሉል እኳ ደኣ ኣንፃር ሓርነትካ እዩ ግን ኣብ ገለ ሕብረተሰባት ክትርኢ ከለካ ሕጂ እቲ ተሓሳስባ ዘሎ እቲ ገዛኢ ተሓሳስባ እቶም ሕብረተሰባት ነቶም ህዝቢ ፋሉል ኩኑ ኢሉ ክደፋፍኦም ከሎ እንተሪኢካዮ እንታይ ኮይኑ ስምዓካ ከምዚ ንምቁፃሮም ዝቀለለ ኮይኑ ይኸውን ነቶም ህዝቢ ፋሉል ኩኑ ክትብሎም ከለካ ምክንያቱ መንፈስ ዘይብሎም ትገብሮም ስለዘለካ ስቂኢሎም ፍንጥርዕ ገለ ስለዝብሉ ተገዛእቲ ናይ ደቀቕቲ ህርፋናት ትገብሮም ማለት እዩ ናይ ስጋ ህርፋናትይ ህርፋናት ተገዛእቲ ናይ ምሽማት ናይ ኮምታት ዓይነት ህርፋናት ተገዛእቲ ትገብሮም ማለት እዩ ፅቡቅ ኣለኹም ከማኹም ሓርነት ዘለዎ ሰብ ከማ ናብ ዓለም የለን ትብሎም ግን ፋሉል እዮም ከይዶም ዘለዎ እምበር ሓር ኣይኮነን ሓርነት ከምኡ ኣይኮነን ማለት እዩ ሓርነት ሲ ኣብ ውሽጢ ኣፀድ ናይታ ከተማ ምህላዊ ኣብቲ ገነት ኤዶም ክትህሉ ከለካ እዩ ኣብቲ ውሽጢ እንድሕር ካብቲ ናይ ገነት ኤዶም ዘሎ መናደቅ ወፂኢካ ናብቲ ምድረ በዳ ከድካ ግን ሓርነት የብልካ ናብ ኣብ ወፃኢ ሰፈር ኢካ ደለካ ተጓሒፍካ ኢኻ ሓርነት ዝበሃል የብልካ ናብ ሕጂ ሓርነት ኩሉ ግዜ ሕጊ ብምኽታል እዩ ዝመፅእ ሕጊ ክትክተል ዘይትኽእል እንተኮይንካ ሓራ ኣይኮንካን ገበነኛ ሓራ ኣይኮነን ተሃዳና እዩ ኣብ ገበን ዘእትዎ እውን ሓርነት ስለዘይብሉካ መጀመርያ እዩ ከምዚ ኣብ ውሽጡ ሓርነት ክረክብ ስለዘይከኣለ ማለት እዩ ሕጂ ኩሉ ግዜ ሓርነት ማለት ክትዓቢ ምኽኣል እዩ ክትዓቢ ክትሕይል ምኽኣል ፋሉል ምኳን ግን ኣይዕብየካን እዩ ኣይሓይለካን እዩ ወላ ሓንቲ መፃኢ ዝበሃል የብልካ ሕሉፍ የብልካ ናቤት ከይዳ ኣለካ ቤን መፂኻ ውን ኣይትፈልጥን ኢኻ ማለት እዩ ሕጂ እዚ ንምርድኡ እንታይ እዩ ኣብዚ ናይ ምዕራባት ሓሳስባ ነቶም ህዝቢ ካብ ሃይማኖት ናፃ ኮይንኩም ኣለኹም በቃ ምስ በልዎም እሱስ ናፅነት ኮይኑ ተሰሚዕዎም ምክንያቱ ኣብ ኣእምሮኦም እንታይ እዩ ዝኸውን ዘለዎ ዋላ ክሳብ ሕጂ ትሪኢ ኣብ ማሕበራዊ መራከቢታት ናይ ምዕራባውያን ክትዕ ብዙሓት ነቲ እምነት ዘይኣምንዎ ግና በቲ እምነት ሓጢኣተኛታት ክቁፀሩ ዝከኣሉ ኢሎም ዝሓስቡ ወይ ከዓ ነቲ እሶም ዝነብሮ ዘለዎ ነባብራ ከም ሓጢኣት እዩ ዝቁፀር በዚ ሃይማኖት ዝብሉ ነቲ ሃይማኖት ከካትዕዎ ደል ጌጋ እዩ እዚ ንሕናስ ከምዝን ከምዝን ዓይነታት ሓሳስባን እምነትን ዘለና ሰባት ሓጢኣተኛታት ኣይኮናን ኢሎም ክካትዑ ደል ኣይነብሩሉን ኮይኑ ነቲ ክስታይ እንታይ ግን ኮነሉ ኣብ ውሽጢ ገለ ነገር ይርብሾም ኣሎ ስለዚ ሓጢኣተኛታት ክቁፀሩ ኣይደለዩን ማለት እዩ ስለዚ እዚ ናይ ምዕራብ ሓርነት ኣይኮነን ፋሉልነት እዩ ማለት እዩ እንታይ እዩ ከዓ ነይሩ እቲ ኣቶ 19 ክፍለ ዘመን ብፍላይ 19 ክፍለ ዘመን መጀመርያ 20 ክፍለ ዘመንን ብዙሕ ኣዝዩ ዓብ ዝኮነ ናይ ኢንዱስትሪ ለውጢ ምስ መፀ እቶም ሰባት ዝብላዕ ስተ እንተረኪብና እሞ ከዓ ንንጥረ ነገር ብክንዲ ዝዕምቆት ምምላኹ እንድሕር ሓርነት ይህበና ኣለዎ ናይ ቁጠባ ማለት እዩ ካብ ጥሜት ሓራ ገብረና ኣለዎ ይገለ ወይገለ ሲ እቲ ካልእ እቲ ኣምላኽ ዳ እንታይ እዩ ኢሎም ክሓስቡ ጀሚሮም ማለት እዩ ምክንያቱ ኣምላኽ ብካልኦም ንመንፈሳዊ ምክንያት ዘድልዮም ዘይኮነ ሓሲቦዎ ነሮም ሲ ከም ሓላዊ ማለት እዩ ከምዚ ዝብላዕ ዝህበካ ገለ መለታት ገለ ሕጂ መግብስ በዕልካ ኢካ ተምፆ ሓሪስካ ተምፆ ጉልበት ይብካ እዩ እንድሕራይ ሓርስካኣብዚ ነቲ ዓንተ ወይ መጀመርያ ዝበልናዮ ማለት እዩ መንፈሳውን ንንጥረ ነገራዊ ነገር ሓዋዊሶም ተረዲኦሞ ስለዝነበሩ ድሓር ኣብቲ ናይ ንጥረ ነገራዊ ነገር ሓርነት ምስ ረከቡ ሲ ዋላ ካብ መንፈሳዊ ነገር ሓርነት ዝረከቡ ኮይኑ ተሰሚዑዎ ማለት እዩ ሕጂ ነዚኦም ዝቀድሕዎ ዘሎ ኣብዚ ግን ሓርነት የለን ማለት እዩ ናብ ንጥረ ነገራዊ ነገር ክትከይድ ከለካ ሓርነት የለን ምክንያቱ
ኣብ ናይ ፒኖኪዮ ብትግርኛ ቢብቃያቶ ኮንካ ምናልባት ወይ ብእንግሊሽ ካብተን መጀመርያ ብትግርኛ ዘንበብ ኮን መፅሓፍቲ እያ ነራ ናይ ተክአ ተስፋይ ትርጉም ማለት እዩ ጅቡ እንታይ ኣሎ ፒኖኪዮ ሲ ናብ ሃገረ ፈንጠዚያ ይኸይድ ናብ ፕሌዥር ኣይለንድ ይኸይድ ድሓር ኣብኡ ሓሙሽተ ቀዳምን ክልተ ሰንበትን ገለ እዩ ዘሎ መስለኒ ማ ኩሉ ግዜ ክስታይ ቀዳሚ ሰንበት እዩ ብታዓዲ ኣብቲ ሃገረ ፈንጠዝያ ሕጂ ስተሓጉሶም ኣ ክንከይዲና ገለ ኢሎም ኣነ ዋላ ደለየ በ ኣብኡ ክከይድ ደለየ ሽዑ ሓምሻይ ክፍለየ ድምሃር ነረ ኣብ ሆስፒታል ኮይን ቢብያ እታ መፅሓፍ ኣርባዕተ መዓልቲ ገለ ቀኒስ ንዓ በቃ ሳ ፅቡቅ ቀኒያትኒ ማለት እዩ ሕጂ ሽዑስ ቤት ትምህርቲ ምካድ ገለ ብጣዕሚ ካ ትፀልኦ ቆልዕ ክትፃወት ጥራሕካ ትደሊ ግን ትከይድካ የድልዩ ኢሎም ካ ስለዝኮኑ ሕጂ ተመኒዮ እቲ ቀዳመ ሰንበት ጥራሕ ሰሙን ሙሉእ እኳ እዩ ቀዳመ ሰንበት በቃ ዝኽኢልካ ትፃወት ከም ልቡካ በቃ ፊዕ ኢካ ትብል ሕጂ ኣብ ፊዕ ምስ በሉ ገለ ሲ ናብ ኣድጊ ተቀይሩ ፒኖኪዮ ኣብቲ ካብ ንሰብ ወዲ ክቀየር ጥዕዩ ሂ ወንት ቱ ቢ ቦይ ገለይ ሳይ ወዲ ክኸውን እዩ ዝደሊ ነሩ ሰብ ክኸውን ደሊ ነሩ ድሓር ኣድጊ እንተቀይሩ ምክንያቱ ፊዕ ኢሉ ፋሉል ፋሉል ኮይኑ ሕጂ ሰብ ክትከውን እንተኮይንካ ሲ ሰብ ክትከውን እንተኮይንካ ቤት ትምህርቲ ክከይድ ነይርዎ ሰብ ዝገብሮ ክትገብር ሓላፍነት ክትከም ነይርዎ ክዓቢ ናብ ሰብ እንተኮይኑ ኣብቲ ግን ሓላፍነት ስለዘይተሰከመ ንዩ ሓላፍነት ስለዘይተሰከመ ናብ ኣድጊ ተቀይሩ ማለት እዩ ሕጂ ካብ ኣድጊ ናብ እንደገና ናብ ዕንጨይቲ ክምለስ ናብ ሰብ ክኸውን ገለ ከዓ መዓት ብዙሕ ፃዕሪ ግን ተማሂሩ ማለት እዩ ዛባ እታ ትምህርቲ ከዓ ናብ ሓርነት ገፃ ወሲዳቶ ሕጂ እዛ ዝበልካ ያ ሳሚ እታ ሓላፍነት ምስካብ ሰብ ብሓላፍነት እዩ ሓራ ዝኮኑ ኣነ ሓላፍነት ክስከም ዘይክእል እተኮይኑ ብሂወት እንታይ ዓይነት ሓርነት እዩ ዘለኒ ዝኾነ ይኹን ሓላፍነት ዘይብልካ እሱር ክትከውን ኣለካ እሱር ጥራሕ እዩ ሓላፍነት ዘይብሉ ኣብ ሓደ ገዛ ዓፂኻ ተስእ ትብሎ ይትስእ ስፖርት ስራሕ ትብሎ ይሰርሕ ስራሕ ትብሎ ይሰርሕ ብላዕ ይበልዕ ተሓፀብ ይብሕፀብ በቃ ውፃእ እቶ ትብሎ እዚ ጥራይ ሓርነት ዘይብሉ ወይ ከዓ ሕቋፍ ህፃን ማለት እዩ እዚኦም እዮም ክስታይ ሓላፍነት ዘይብሎም ግን ሓርነት ኣለዎም ድዩ እንታይ ዝመሰል ሓርነት እዩ ከምዚ ስካሓካሓካ እዩ ዝግብኦ ከምዚ ዓይነት ከማ ከም ሓርነት ክትገሳ ይግብኦን መን እዩ ሓራ ዝበሃል ናይ ብሓቂ ሓራ ዝበሃል ንሂወቱ ባዕሉ ዝመርሓ ንሂወቱ ባዕሉ ዝመርሓ እሞከዓ ጥዑይ ነገር ካህንፅ ዓቕሚ ዘለዎ ማለት እዩ ማለት ሕጂ ብጥንቲ ክትሪኦ ከለካስ ናይ ጥንቲ ግብፃውያን ዶ ሓራ ነይሮም ክበሃሉ ይኽእሉ ወላስቶም ግብፃውያን ዝገዝኦም ዝነበሩ ድኹማት ህዝብታት ዋላሓንቲ ዘይሰርሑ ስኢሎም ጥራይ ከምቲ ናይ ግብፃውያን ውዱብ ዘይኮነ ሕብረተሰብ ውዱብ ሕብረተሰብ ዘይነበሮም ድኸም ዝበሉ ብዙሓት ዓሌታት ነሮም ኣብቲ ጫፍጫፍ ናይ ግብፃዊ ኣብ ናይ ግብፂ ዝነበረ ስልጣን ተገዛእቲ ዝነበሩ ማለት እዩ ግብሪ ዝኸፍሉ ሕጂ መብዛሕትኦም ትቐንዲ ድኻሞም እንታይ እዩሶም ከምቲ ናይ ግብፃውያን ኣተሪሮም ኣይሰርሑን ማለት እዩ ስለዚ ሓርነት ኣይነበሮም ሕጂ ሓርነት ክህልወካ ተኮይኑስ ሓይሊ ከዓ ክህልወካ ኣለዉ ኣሜሪካን ሲ ዝሓየሉ ኣብ ዓለም ኮይኖም ኣለዉ ሕጂ ብናይ ፀጥታ ዓይኒ ክትሪኦ ከለካ ዝዓበየ ሓርነት ኣለዉ ብፀጥታ ማለት እዩ ተካልእ ይፅናሓልና ናይ ባህሊ ናይ መንፈስ ከል ግን ብዓይኒ ፀጥታ ክትሪኦ ከለካ ዝዓበየ ሓርነት ዘለዋ ሃገር እያ ማለት እዩ ብዓይኒ ፀጥታ ካብ ደጋዊ ሓደጋታት ማለት እዩ ከመይ ገሮም ኣምፅኦሞ ስለዝሰርሑ ሓሲቦም ኣስተንቲኖም ለይትን መዓልትን ከይዕርፉ ስለዝሰርሑ እዮም እዚና ፅነዚ ኣምፅኦሞ ዘለዉ ሕጂ ፋሉል ከይዶም እንተዝኮኑ ከምዚ ናይ ሰሜን ኮርያ ፋሉል እቲ ሓደ ጉጅለ ናይ መራሕትስ ቃሕ ዝበሎ ገብር ማለት እዩ ኣብ ክንዲ ነቲ ንሕግታት ናይቲ ሃገር ናይቶም ህዝቢ ዘማልእ ገለ ንድሕር ኮይኑ ከዓ እታ ሰሜን ኮርያ ዘለዎዋ ሕስምቲ ናብራ ትነብር ማለት እዩ ብደገ ገዛእ ከይመፀካ ከሎስ ብውሽጢ ጥራይ ባዕሉ ዝጭፍጭፈካ መንግስቲ ይህልወካ ሕጂ ኣብ መንጎ ደቡብ ኮርያኣብ መንጎ ሰሜን ኮርያን ኣብ መንጎ ኣሜሪካን ዘሎ ፍልል እንተሪኢኸ ኣሜሪካን ከይዕረፉ ሰሪሖም ማለት እዩ ነቲ ስነስርዓትነቲ ስነስርዓታት ነቲ ናይ ፖለቲካ ስነስርዓት ነቲ ናይ ቁጠባ ስነስርዓት ንኩሉ ቅርፂ ዘለዉ ንክኸውን ከይዕረፉ ሰሪሖም ማለት እዩ ብኡ ከዓ ሓርነት ረኪቦም ኣብ ሰሜን ኮርያ ግን እቶም ህዝቢ ሓራ እዮም ካብ ፖለቲካ ሓራ እዮም ካብ ቁጠባ ግን ሓራ ይኮኑን ሓርነት የብሉን ሂወቶም ማለት እዩ ሕጂ ሲ ከምዚ ደስ ዝበለካ ምግባር ሓርነት ኣይኮነን ደስ ዝበለካ ምግባር ኣድጊ ምኳን እዩ በቃ እንስሳ ዘገዳም ምኳን ማለት እዩ እንስሳ ዘገዳም ጥራሕ እዩ ናብ ደስ ዝበሎ ዝኸይድ ገ ሓራ ግን ኣይኮነን እንስሳ ዘገዳም ኣብ እንስሳ ዘገዳም ሓርነት የለን ምክንያቱ እንተሓሚሙ ክመውት እዩ ካልእ እንስሳ መፂኡ ክበልዖ እዩ ዝከላኸለሉ ነገር የለን ዝብላዕ መግቢ እንተሲኢኑ ናበይ ከም ዝርከብ ኣይፈልጥን እዩ ወፅ መፂኡ በዝለካ ዝብሎ የለን ማለት እዩ እሱ ሓርነት ኣይኮነን እሱ ተደርቢካ ኢካ ዘለካ ምድርባይ እዩ ምስ ሕጂ ኣብ መንጎ ነብስካ ምድርባይ ወይ ተደርቢካ ፋሉል ምኳንን ሓርነት ናይ ብሓቂ ሓርነት ምህላውን ብዙሕ ፍልል እዩ ዘሎ ሕጂ ምዝ ዝመፀ ኣብዚ ምዕራብ ሕጂ ርኢካ ኣለካ ንኣብነት ናይ ኣተሓሳስባ ናይ ካብቲ ስነ ምግባር ናይ ሕብረተሰብ ካብ ምውፃእ ከምድላይካ ፆታዊ ሓርነት ዝብሎ ሕጂ መፅ
ጾታው ሐርነ ዝባል ይለ ሐራ ዝባል ጾታው ነገር ይለ አብ ጾታው ነገር ሐራ ይለ ጥንስሎ ቆልዓሎ ኻልኡናሎ ምስኡ ዝመጽ ብዙ ነገራት ይዘሎ ጾታው ነገር እጂ አብ ጾታው ነገር ሐራ ክትኮና ይትኸልን ያ ብዙ ይሒዙ ዝመጽ ናይ ኣምሮ ኣብ ኣምሮኻ ጽሉ ኣለዎ ማለት ንኣብነት ምስ ነፍሲ ወከፍ መፃምድቲ ዝሓለፍካዮ ሲ ኣብቲ ዕምቆት ናይ ኣምሮኻ ዝኾነ ኣሰር ይገድፍ እዩ እዚ ኣሰር ከይድ ከለካ ንዓኻ ጥዕና ይህበካን እዩ ናይ ኣምሮ ጥዕና ይህበካን እዩ ሕጂ ዝምር እንተኽኢልካ ዮ ዕድለኛ እንተኮይንካ ሲ ምስ ሓደ መፃምድቲ ጀሚርካ ክትውድእ ሰላም ዘለዎ ፍቅሪ ዘለዎ እንተኮይኑ ማለት እዩ ሕጂ እቲ ኣብ ዌስተርን ክንሪኢ ከ ኣብ ምዕረባዊ ዓለም ክንሪኢ ከ እቲ ቦዲ ካውንት ከም ጅግንነት ከም ዝቁፀር ኮይኑ ምስ ብዙሓት ስቂኢልካ ፋሉል ምኳን ናብ ጥሪት ምቕያር ገለገለ ሲ እሱ ሲ ከም ክስታይ ከም ሓርነት ተቆፂሩ ንሱ ንሪኦም ኣለና ከዓ ናበይ ገፆም ክዱ ኣለዎ ማለት እዩ ወፃዕ እዩ ግንሱ ወፃዕ እዩ ክትሪኦ ከለካ እንታይ መስልካ ወፃዕ እዩ ብጣዕሚ ምክንያቱ ሲ ንኣብነት ሓንቲ መንእሰይ ኣላ ሞ ኣነ ሓምሳ ሰብኡ ትበፅሐ ኢላ ንድሕር ክትኮርዕ ኮይናስ ቀዳማይ ነገር እቶም ሰብ ኣብኣ ፍቅሪ ኣይነበሮምን ማለት እዩ ሓምሳ ሰብ ድሕር ገዲፎማ ይኸዱሎዮም ሓልዮት የብሎም ድሓር ፆታዊ ርክብቃስ ሓልዮትን ፍቅርን ዘሰኒዮ ክኾን ከሎ ዳ እዩ ትርጉም ዘለዎ እምበር ንእግረ መንገዲካ ጥራይ ኣካላዊ ነገሩ ድሕር ፈፂምካዮ ትኸይድ ኣለካስ ካልእ ኣይጥዓኸን ኣለካ ማለት እዩ ብዙሕ ሰብ ስጋዊ ጥራይ ዝመስሎ ግን ስጋዊ ርክብ ከምዚ ብስጋ ጥራይ ትራኸብ ኮይኑ እዩ ዝስምዖ ብዙሕ ሰብ ብስጋ ጥራይ ትራኸብካ ትውዳይ ትኽእልኒ ኢካ መንፈሳዊ ወገናይ ኣእምሮ ኣብ ኣእምሮ ናይ ሰብሲ እቲ ፆታዊ ርክብ ዝፈጥሮ ማሕተም ኣሎ ኣባኻ ዝግደፍ ማሕተም ስሎ ኣሰር ይገድፍ እዩ ዝነገር እዚ ስኢሉ ገድፈካኒ ሕጂ ዋላ እቲ ከም ፅዩፍ ክቁፀር ከሎ ምንዝርና ንኣብነት ፋይቶት ብገንዘብ ናብ ስርሓ ከም ፅዩፍ ክቁፀር ከሎ ኮ ነቶም ደቂ ተባዕትዮም ነተን ደቂ ኣንስትዮን ፅቡቅ ስለ ዘይኮነ እዩ ነታ ጓል ኣንስተይቲ ንመንፈሳ ሕምትኽትኽ እዩ ዘብሎ ዘሎ ምክንያቱ ዝተፈላለዩ ጥዑይን ዘይጥዑይን ሰብ ክቅርባ ከሎ ካብቲ ምቕራብ ዝላገበካ ብእምሮ ማለት እዩ ዝላገብ ኣእምሮን ዓሚቕ እዩ ኣእምሮ ናይ ካልእ ሰብ ናባካ ክለግብ ከሎ ንምስትውዓልዎ ኣፀጋሚ እዩ ግን ዋላ ብሓፂር ምጥማት ጥራሕ ጠቃጠቃ ምኳኑ እሞ ከዓ ብፆታዊ ርክብ ካብቲ ናይ ሓደ ሰብ ናይ ኣእምሮ ማሕተምሲ ናባካ ይሰግር እዩ ካብኣ ከዓ ናይ ብምሉኦም ቶም ምስ ኣቀሪቦም ዝፈልጡ ቅድሚካ ቅድሚ እዩ ዝነበሩ ናባካ ከዓ ናቶም ይሓልፈካ ኣሎ ማለት እዩ እቲ ናይ ኣእምሮኦም ምክስታይ ሕጂ ፎኪስ እዩ ንምስትውዓሉ ቀሊል ኣይኮነን ግን ናባ ከኣት እዩ ይዓይ እዩ ዝነገር እዚ ማለት እዩ ሕጂ እዚ ብእምሮ እዩ ማለት እዩ እቲ ስምብራት ናይ ዝቀረብካ ያ ሰብ ዝቀረበትካ ሰብ ኣባካ ክተርፍ እዩ ንኩሉ ግዜ ናብ ዝኸደ የብሉን ማለት እዩ ምክንያቱ ክስራሕ ከሎ እቲ ፆታዊ ርክብ ኣባና ከም ባህሪ ክህሉ ከሎ ሲ ከምዚ ናይ ሜካኒካዊ ምጥባቅ ጥራይ ኮይኑ ኣይኮነን ተሃኒፁ ዕሙቅ ዝበለ መንፈሳዊ ዓይነት ምጥምማር ንክህልወና ክኽእለና ተባሂሉ ዝተሃንፀ እዩ ሕጂ ክንደይ ግዜ ካ ክጣበቕን ክትፈላለን ክትነብር ማለት እዩ ኣብቲ ክበዝሕ ከሎት ፆታዊ ርክብ ሕጂ ኣይኮነልካን ኮይኑ እንተኮይኑ እሱ ዕድላይ ገበርካን በ ፅቡቅ ከምዚ ርጉብ ነገር ክትረክብ ትምነ ግን ከም ሓደ ዝኩርዕ ነገር ግን ክትሪኦ ኣይትኽእልን ኢኻ ሕጂ እዚ ግን ኣብዚ ምዕራብ ንብሎ ዘለና ወይ ኣብ ብዙሕ ኣብ መንእሰያትና ውን ክትሪኦ ትኽእል ኢካ ናብ ስደት ምስ መፁ ካብቲ ዝበልናዮ ዓይነት ስነስርዓት ዘለዎ እቲ ዕምቆት ናይ መንፈስ ዘለዎ ኣካይዳ ተኣሊኻ ስለ ዘለካ ሕጂ ንፆታዊ ርክብሲ ከም ኣካላዊ ተግባር ጥራሕ ትቆፅሮ ማለት እዩ ሕጂ ንኣብነት ጓል 16 ዓመት ኣላ ሓንቲ ቆልዓሞ ነብሳስ ፆታዊ ርክብ ደሊሎ ማለት እዩ ኣብቲ ዕድመ ትበፂሓ ኣላ ንድሕር ኮይና ካብቲ እዋንቲ ናብ ፆታዊ ርክብ ተደጋጋሚ ክትኣቱ ከላ ሞ ከዓ ስድራ ድሓንከምኡ እዩ ብዚ ምዕራብ ኢሎም ተገዲፎሞ ይዕምፅዋ እዮም ዘለዎ ማለት እዩ ምክንያቱ ክሳብ ዝያዳት ልብም ዋላ ክሳብ 19 ትኮኑ 20 እንተፀንሐት ትኸስሮ ነገር የብላ ኣብኡ ከይኣትወት እንተፀንሐ ድሕሪኡ ብዝተካለ መጠን ከዓ እቲ ዝቐርባ ሰብ ዘኽብራ ናይ ብሓቂ ዓሚቑ ዘፍቅራ ንኩሉ ግዜ ከዓ ምስኣ ክነብር ዝኽእል እንተኮይኑ ከዓ ኣበይ ክርከብ እንተዘይኮይኑ ማንም ወዲ ተባዕታይ መርወይ ፆታዊ ህርፋኑ ጥራይ ገይርዋ ክከይድ ከሎ ግን ዋላ ምዕባለይ ምሰላ ዳኣ እምበር ኣብ ገለ እዋን ይፍለጣ እዩ ገለ ዘይዕግበት ከም ዘለዎ እዋን ምክንያቱ ዕርቃን ይመፅ እዩ ምስ ምስ ግዜ ዕርቃን ይመፅ ማለት እዩ ሕጂ ስለዚ እዩ ኮት ስነስርዓታትን ባህልን ዘድልየካ ማለት እዩ ንምንታይ ድዩ ምርዓ ተደልዩ ወይ ኣብቲ እምነታት ከዓ ዝሙት ዝበሃል ሓሳብ ዘሎ ምክንያቱ ሓደገኛ ምኳኑ ስለዝፍለጥ ይኮስ ሰባት ሲ ሕጂ ሃንደበት እዚ ዝበልና እዚ ናይ ትዕቢት ኣለዎ ናይ ዘመነ ርትዓውነት ወይ ናይ ኤጅ ኦፍ ራሽናሊዝም ኣተሓሳስባ ነዚ ኩሉ ዝነበረ ፍልጠት ነቲ ዛዕይ ዝነበረ ነገር ክሄድካ ኩሉ ነገር ይፈልጥ የገለልካ ትሓስብ ግን
ሰባትሲ ብሰላም እዮም ብሮም እንተነይሩ መንፈሶም ረጊኡ ክነብር የኽእሎም እንተነይሩ ንሕና ንምንታይ ንዑ ንጉሕፎ ንሕ ፀገማት ንርኢ ነርና ኮይና ኣብቲ ባህላዊ ኣነባብራታት ገለ ጌጋ ተልዩ ንኣብነት ንክንሻብ ገለ ኣሎ ሕጂ ምስ ዝኾነ ይኹን መንፈሳዊ ነገር ዘይተኣሳሰር ካብ ገለ ዝመፀ ሓደገኛ ነገር ንዑ ተኣልዮ ናብማሓየሽካዮ ትኸይድ መርዓ ገዲድካ ንቆልዑት ንሓንቲ ቆልዓ ገለ መፋተዊ ናይ ዕሩኽ ትኸውን ማለት እዩ ማስ ወይ ናይ ገለ እዚ እውን ጌጋ እዩ ምርጫ ክህልዎ ኣለዉ ታጓንስተይቲ መኒ ኻስኻ ግን እቲ ስነስርዓት ኣብኡ ዘሎካ ሓርነት ናይ መንፈስ ክህልወና ስለ ዘለዎ ሰላም ዘለዎ ውሽጣዊ ናይ ኣእምሮን ናይ መንፈስን ሂወት ክህልወና ስለ ዘለዎ ነቲ ካይዳቲ ክትዕቅቦ ኣለካ ማለት እዩ ነቲ ዘኽስብ ሰላም ዝፈጥር ማለት እዩ ሕጂ ንምንታይ እዩ እዚ ኩሉ ስነስርዓታት ነይሩ እንተል ካብቲ ኣብ ባህልና ንምንታይ ኩሉ ስነስርዓት ኣሎ ንኣብነት ንመርዓ ክትሓትት ከለካ ሲ ከምዚ ጓልኩም ሃቡና ዝብሉ ትሰድድ ማለት እዩ ዓበይቲ ሰብኡት ፀጉራማት ሰያባት ትሰድድ ማለት እዩ እንታይ ካ ትገብር ዘለካ ነታ ቆልዓ ሲ ሓፍ ተብላ ንላዕሊ ማለት እዩ ክብሪ ንሽተ ኮያ ዘላ ጓል 17 16 18 እያ ትኸውን ግን ከምኡ ዝኣመሰሉ ክንደይ ለባማትን ክቡራትን ብዙሓት ከዓ ብቁፅሪ ገለ ተኣኪቦም ከይዶም ጓልኩም ሃቡና ንሕና ከምዚ ክትኮኑና ኢልካ ኡ ዘሎት ቃላት ጥዑም እዩ ገለ ነታ ቆልዓት እያ ነታ ጓልቲ እያ የበርኽዋ ንላዕሊ ማለት እዩ ሓፍ ተብላ ኣለካ ካብዚ ዓቢ ክብሪ የለን ኣብ መንጎ ከምዚ ዓይነት ሽዑ ሃቡና ተባሂሉ ትብፃሕኩም ተባሂሉ መርዓ ከዓ ከመይ ማዕርግ ዘሎ ክንደይ ሽሕ ሰብ ተኣኪቡ ክንደይ ሕሩድን ምርዓን ጓይላን ቤተክርስትያን ምኻድ ዝኩሉ ስነስርዓት ድሕሪ ከዓ ብግቡእ ናብቲ እንዳወዲ ትኸይድ ማለት እዩ ይድረፈላ ተኣማኒት ተባሂሉ ገለ ብዙሕ ነገር ሕጂ ኣብ መንጎ ሓንቲ ጓል 16 ዓመት ቆልዓ ምስ ፍቅሪ ክህልዎ ዘይክእል ጥራይ ስጋዊ ርፋን ዘሎ ሓደ ማንም ጎበዝ ሞከዓ ካልኣይ መዓልቲ እውን ዘይክምለሳን ዘይፍለጥ ክትራኸብ ከላን ሰማይን ምድርን እዩ ዝፍለል እዚ ማዕረ ሓደ እዩ ዝብለኒ ሰብ ጥዑይ ክኾን ኣይክእልን እዩ ኣነ ጓለይ እንተለያትኒ ብከምዚ ምዕሩግ ክንብሎ ፀናሕና ገባብ ክትከደለይ እምበር ከምዚ ኢላ ክትሓስር መን ክሓስቦ ላ ክትሓስቦ ስካዕክዕ እዩ ፅቡቅ ኣይኮነን ላ ክትሓስቦ ነውሪ እዩ ሕጂ ንምንታይ እዩ ነገርቲ ዘድሊ ነይሩ እቶም ህዝቢ ደናቁር ስለዝኮኑ ከምኡ ምሂዞም ሽዑ እዚኦም ናይ ሕጂ ዘለዎ ግን ለባማት ስለዝኮኑ ንደቆም ከምዚ ክነብር ኣይፍቅዱልና ኣሎ ንወዳትካ ከምኡ ማለት እዩ ዋላ እትወዲሲ ነቲ ዝገብሮ ነገር ነታ ጓል እንድሕር ብክብሪ ከይድዋ እናተያይሉ ቃል ኪዳን ኣሲሩ ካብቲ ክኸውን ከሎ እዩ ናይ ብሓቂ ርጉእ ዓይነት ዝምድና ክህልዎ ዝኽእል ምሳ እንተዘይኮይኑ ከም ናብ ሓንቲ ማንም ሓላፊት መገዲ ዝኣተወ ሰብኣይ ንነብሱ ከማን ክብረት ኣይረክብን ይትረፍ ንዓ ከኽብራ ዋላ ንነብሱ ክብሪ ኣይስምዑን ሕጂ ሲ እንታይ ኢና ንገብር ዘለና ማለት እዩ እቲ ኣብ ሂወትና ዘሎ ልምድታት እቲ ስነስርዓታት ንዓና ንሂወትና ሲ ሽፋን ይኮና ይዕቅላ ማለት እዩ መዕቀሊ ይኮና ፅላሎት ይኮነና ማለት እዩ ምክንያቱ እዚ ዓለም ቃል እያ ዋላ ብእምሮ ዋላ ብመንፈስ ማለት እዩ ሕጂ ንሕና ኢና ፅላል ክንገብረሉ ንኽእል ንእምሮናን ንመንፈስናን ፅላል እናገበርናሉ ክንከይድ ንኽእል ማለት እዩ በዚ ስነስርዓት ዝሓሊፍካ ንኣብነት ታጓል ጠኒሳ ምስ ሓረሰት ኣብቲ ሕርሲ ክኸውን ከሎ ሰለስተ ግዜ ወይ ሸውዓተ ግዜ እልል ይበሃል ማለት እዩ ሕጂታይ ትገብር ኣለካ ነቲ ጥንስን ሕርስን ሲ ክብሪ ትህበ ኣለካ ማለት እዩ ከቢድ እዩ ነታ ቆልዓ ብሕጂ ሲ ምስ ወለደት ንዘለኣለም ሓላፍነት ትስከመሉ ሰብያት እዩ ካብ ኣካላት ዝወፅእ ዘሎ ቀሊል ኣይኮነን ክከብዳ ክእል እዩ ግን እልል ኢልካ በቃ ክንደይ ፅምብልን ድግስን ክትገብር ከለካ ናብ ሓጎስ ትቕይሮ ኣለካ ነዚ ነገር እዚ ኣብ ክንዲ ዘሰንብድ ፆር ትገብሮ እቲ ወዲ ተባዕታይ እውን ኣብ ክንዲ ሕጂ ከዓ ነዚኦም ክዕበየ ኢሉ ዝስንብድ ይሕጎስ ወሊደ ኢሉ በቃ ወረስቲ ወሊድካ ትብሎ በቃ ይሕጎስ ማለት እዩ ሓገዝቲ ወሊደ ወረስቲ ወሊደ ኢሉ ይሕጎስ እምበር ናይ ብሓቂ ንድሕር ርኢካያ በታ በዚ ንጥረ ነገራዊ ተሓሳስባት ርኢካያ ፆር ትቆልዓ ብንጥረ ነገራዊ መንፈሳውን ባህላውን እንድሕር ድርዕልዎ ፅላል እንተልዎ ትሓሳስባካ ግን እቲ ምውላድ ሲ ኣዝዩ ባህ ዘብል ነገር ኣዝዩ ዓብ ነገር ይኸውን ማለት እዩ ፅምብል ይኮን ፅቡቅትነትቢፅል እቲ ቆልዓ ምስ ተወለደ እዚ ክንሸበሉ መዓልቲ ኣሎ ወዲ እንተኮይኑ ድሕሪኡ ጥምቀት ኣሎ ንኣብነት ኣብቲ ናይ ክርስትያን ሽዑ ዓመት ቆልዓ ትብል ከምኡ ናበልካ ክዓቢ ከሎ እቲ ነቲ ሂወት ናይቲ ሰብሲ ዕምቆት ትርጉም ትህቦ ኣለካ ማለት እዩ ሕጂ ትፍልልያ ምንታይ ይመስለካ ሓደ ሰብኣይን ሓንቲ ሰበይትን ተረኣዮም ሲ ፆታዊ ርክብ ስለዝደለዩ ኣትዋ ወዲኦም ኣለው ጥንስካ መፅ ሽዑ ወሊዳ ከዓ ስኢላ እቲ ዘላቲ ወሊዳ ተተቆልዓ
ኮፊሉ አይ ምኽንሻብዶ ምጥማ ገለ የብሉን ቀሕ ዝበላ ሽምትህቦ እቲ ዝወለደላ ሰብኣይ ከዓ ምስ ጠኒሳ ገለ ይስንቾ ንምርኣያሞ ገዲፉ ይኸይድ ኣብ መንጎ እዝን ኣብ መንጎ እቲ ብስነ ስርዓት ምኻድን ብጣዕሚ ብዙሕ ፍልለ ኣሎ ሕጂ ገሊ ሰብ እንታይ ክብለካ ክእል ኢኖኖ እቲ ላዕን ታሕትን ናይ ባህሊ ዘሎ ገዲፍናስ ግን ሓዳር ጌርና ክንከይድ ንኽእል ኢና ይብለካ ማለት እዩ ግን ዋላ ሓዳር ባህላዊ ስነ ስርዓት እዩ በርክ ብተፈጥሮ ጥራይ ትኸይድ ተኮንካ ብንጥረ ነገራዊ ናይ ተፈጥሮ እቲ ፆታዊ ርክብ ጥራይ ፈፂምካ ስቂኻ ገግ በበረኻ ኸይካ ክትከይድ ዝግባእካ ኣብ ሓደ ገዛ ዘቐመጠ ይብልካን ማለት እዩ ግን ዋላ ሓዳር ምግባር ስነ ስርዓት እዩ ሕጂ ንገሊኡ ክፋል ናይ ስነ ስርዓታት ናይ ሕሉፍ ባህሊ መሪፅና ንገሊኡ ክንገድፎ ኣይንኽእልኒ ኢና ክንገድፎ እንተኮይና ከዓ ካብኡ ዝሓሸ ንመንፈስና ንእምሮናን ዕምቆትን ዕረፍትን ዝህብ ኣገባብ መፂ ክኾን ኣለዎ እንተዘይኮይኑ ንዕዑ ኢና ሒዝና ክንከይድ ዘለና ማለት እዩ ነቲ ዝኣረገ ንብረት ዝበልካዮ ሓድሽ ንብረት ከየምፃ ካሉ ክትድርብዮ ይብልካ እዚ ናይ ኤጅ ኦፍ ራሽናሊዝም ወይ ናይ ዘመነ ርትዓውነት ዝብሎ ተሓሳስባ ግን እንታይ እዩ ነይሩ ብምሉእ ንብረት ክንጓሓፍዎ ጥራይ ኢድኩም ትረፉ እዩ ዝብለካ ነይሩ ማለት እዩ ተካይደካ ዝኽእል ኣገባባት ገለስ ኣይነበሮን ስለዚ ኣብቲ ልሙድ ዓይነት ንኣብነት ኣብትናትና ክትሪኦ ከለካ ካብ ምውላድካ ትውለድ እልል ባሃለልካ ከመይ ተሓጒሶም ኣለው እልል ኢሎም እዮም ተቐቢሎም ካ ሕጂ ከዓ ወሊዳ ዋይ ይገለ ይኮነን ዝኾን ዘሎ ማለት እዩ እልል ኢሉ በቃ ብክንደይ ተሓጓስ ንስኻ መምፃእካ ሲ ንጉስ መፂኦም ኢካ ትብል እልልን ክበሃል ተሓጓስን ክሓርዱ ከለዉ ገለ ብጥምቀትን ገለን ካልእ ጉዳይ ቤተክርስትያን ትኸይድ እቲ ሕብረተሰብ ናብቲ እምነቱ ብወግዒ ይቕበለካ ሽሜው ፅልካ የጥምቑካ መንፈሳዊ ኣቦ ግበረልካ ባልገ ህልወካ ማለት እዩ ድሕሪኡ ኩሉ እቲ ስነስርዓት ትምሃር ናብ ቤተክርስትያን ዲካ ትኸይድ ወይ ናብ ኣካዳሚያዊ ነገር ትኸይድ ኩሉ ይኸድኑካ የብልዑካ የስትዩካ ድሕሪኡ ክትመርዖ እንተኮይንካ ከዓ እቲ ዝበልና ናይ ምርዓ ስነስርዓት ማለት እዩ ክትመውት ከለካ ከዓ ግቡእ ኣካይዳ ንኣብነት ንዝሓመመሰብ ክመውት ከሎ ስቅ ኢሎም ኣይኮነን በር ሞይቱ በር እንታይ ገለገለ ጥራይ ኣይኮነን እንድሕር ክመውት ቀሪቡ ዝተራትዖ ካህን መፅ የናስሑ ማለት እዩ እዚ ንኩሉ ነገር መዛዘም ትገብረሉ ምስ ሞተት ሰብ ከዓ ብግቡእ ስነስርዓት ተፋንዎ ብግቡእ ስነስርዓት ዋይ ሞይቱ ንዲደወስካ ሓዊ እንታይ ክንገብሮ ኢና ኣይኮንካ ትብል መቕበሪ ቦታ ፍሉይ ቦታ ኣለዎ ኬድካ ብስነስርዓት ገኒዝካ ሓፂብካ ገኒዝካ ፀሎት ፍትሓት ኬድካ ናብ ዝግባእ ቦታ ተብፅሖ ማለት እዩ ሕጂ እዚ ብምሉእ ስነስርዓታት ኣብ ባህሊ ዘሎ ኣብ ባህሊ ናብ እምነትን ዘሎ ስነስርዓታት ማለት እዩ ኣምልኮ ይኹን ምስ ኣምልኮ ዝተኣሳሰር ይኹን ወላ ካልእ ስነስርዓታት እቲ ስነስርዓታት ክዕቅለና እዩ ዝመፅእ ንእምሮናን ንመንፈስናን ማለት እዩ እዚ ከም ዝበልናይ ዓንተወይ እንድሕር ኣባት ነብሲ ዘይብልካ ግድን ኣባት ነብሲ ናይ ሰልዲ ክህልወካ እዩ ዓለማዊ ኣባት ነብሲ ሰልዲ ዝክፈል ቴራፒስት ክህልወካ እዩ እንድሕር ቤተክርስትያን ዘይሓደርካ ናይት ክለብ ክትሓድር ኢካ ቤተክርስትያን ተዘይውዒልካ ዋልማርት ዶ ወይ ገለ ኣብ ገለ ክትሽምጥ ክትውዕል ኢካ ሰንበት ክስታይ ሕጃ ወይ ቢዘን ወይ ደብረ ሲና እንተዘይክድካ ከዓ ካብ ቫኬሽን ብሓይሊ ክትደልዮ ኢካ ነቲ ምሕጓስ ማለት እዩ ሕጂፅቡቅ ነገር እዩ ንዓለም ምፍላጣ ቦታታት ምርኣይ ግን ካብኡ ይኮንካን መንፈሳዊ ነገር ክትረክብ ትፍትን ንሱ ነቲ ናይ ኣድቨንቸር ድሌትካ ነቲ ናይ ዓለም ናይ ምፍላጥ ናይ ፍልጠት ነቲ ኪሪዮሲቲ ንዑ ደኣ ክትዕግብ እምበር መንፈሳዊ ነገር ካብኡ ክትረክብ ኣይትኽእል ኒሃ ማለት እዩ ሕጂ ኩሉ ዝገበርካዮ ኩሉ እንድሕር ገዲፍካዮ ነቲ ስነስርዓታት ማለት እዩ ብካልእ መንገዲ እኳ ደኣ ሕነ ክፈዲ እዩ ዝመፃካ ዋጋ ይክፍለካ እንድሕር ኣምልኮ ብዝግባእ ጌርካዮ ዋላ ሓንቲ በቃ ይሕውየካ ይጠቕመካ ጥራይ ማለት እዩ እንድሕር ዘይገበርካዮ ግን ዋጋ ይክፍለካ ማለት እዩ ናብ ነፍሲ እንድሕር ናብ ኣባት ነብሲ ከድካ ዋ ሓንቲ ትክፍሎ ዋጋ የለን ማለት እዩ ተተናሲሕካ እንተዘይጌርካዮ ከምኡ ነቲ ናይ ውሽጢካ ትዝርዝረሉ ሕብረተሰብ ኣሕዋት ቤተሰብ ካህን ገለ እንተዘይብልካ ግን ዋጋ ክክፍለካ መፅ ማለት እዩ ዋጋ ክክፍለካ ከለካ ናይ ኣእምሮ መዓት ፀገማት ናይ ገልጠምጠም ሒዙ እዩ ዝመፀካ ማለት እዩ ሓንሳ ሓንሳብ ዝእከብ ናይ ኣእምሮ ፀገማት እውን ብከም ካንሰር ወይ ካልእ ዝኣመሰለ ወይ ናይ ጋስትራይት ገለመታ ዝኣመሰለ ሕማማት ይግለፅ እንደገወፅ ማለት እዩ ዋጋ ሕነ ክፈዲ ክመፅ እዩ ሕጂ ክተማልኦ ኣለካ እቲ መንፈስና ዝደልዮ ኩሉ ስነስርዓታት ኣእምሮና ዝደልዮ ኩሉ ስነ ምግባራት ኣገባባት ናይ ኣተሓላልፋ ሂወት ከነማልኦ ኣለና ኣማራፂ ስለ ዘለና ገለ ይኮነን እንተዘየማሊእናዮ ዋጋ ክክፍለና እዩ እቲ ዝክፍለና ዋጋ ከዓ ምፅዋሩ ዘይከኣል እዩ ክኾነና ማለት እዩ ኣብዚኣ ሕጂ ክምልኣልካ ክሓተካ ንኣብነት ኣብዚ ወይሰርንሲ ቆልዓ ምስ ተወልደ እቲ ቆልዓ ከም ሓደ ብኤጅ ኦፍ ራሽናሊዝም ከምዚ ክትብሎ ፅናካ ብዓይኒ ርትዓውነት ሪኦም ሲ በቃ ልክዕ እቲ ቆልዓ ምስ ተወልደስ ናይቲ ቆልዓ ወፃኢታት ከምዝረኣዮም ዝገብር ዓይነት ናይ ኮንሱመሪዝም ወይከዓ ናይ ኣህላክነት ስርዓት ስለ ዘሎ
እንታይ እንዳሆነ ይخدሎ ቆልዑት መውላድ እናገድፎ ይخدሎ እሳቶም ቆልዑት መውላድ እሳናቶም ትራይ ኮን እንጸገም ናይ በሐቅ ወላት ስርዓት ስኾም ይዘሎ ማለት እቲ ስርዓት ከነጽን ኮለኹም ዝበልካቲ ረታውነት ንኹሉ ንኹሉ ነገር ይበቃ ብክቡር ዋጋ ቀይሩ ዘሎ ብመንጽሩ ሓደ ሓደ ግዜ ሲ ንመዕብል ዲና ዘለና ወላ ንድሕሪቲና ምክንያቱ ህይወት ስቅድሚ ዓመት ሲ ኣፎርድ ትገብራ ፋይናንሽልስ ሞር ኣፎርድ ትገብራ ካብ ሕጂ ማለት እዩ ሕጂ ብመንፅሩ በርዝ ዲክላይን ወይ ከዓ እዚ ናይ ዝውለዱ ህዝብታት ወይ ከዓ ዝውለዱ ቆልዑት ናይ ውሉድነት ቁፅሪ ሲ ኣዝዩ እንዳንቆልቆለ ዳርጋ ሓንቲ ፋሚሊ ሲ በቃ ተካ ዘይብላ ሓደ ቆልዓ ገለያ ትወልድ ለሰይን ተወሊዳ ማለት እዩ ሓደ ከዓ ሲ ነቲ ቦና ደንከማ ናይ ተከአን ዘሎ ወይ ኣይወልዱን እዮም እቲ ቆልዓ ምውላድ ግዲፎም ትዘስሐቕ ነገር ከዓ እታ ባህሊ ትትካ ጥራይ ከምሽ ኢልና እንተ ቆልዓ ዘይትወልድ ኮንካ መንፈሳዊ ትርጉም ክትረክብ ክትብል ገለ ኬር ክትጎ ገለ ተሓልየሉ ፍጡር ትደሊ ከልቢ ተዕቢ ማለት እዩ ወይ ድሙ ተዕቢ ወይ ኣንጭዋ ተዕቢ ኣይዶኖ ገለ መለ ተዕቢ ማለት ይብሎ ከምሰብ ይፅውዖ ነቲ ከልቢ ሂ ዩ ምሽ ብእንግሊሽ ከውን ዝግበኦ ሰብ ኣይኮነን ግን ነቲ ከልቢ ሂ ይብሉካ ወይ ሺ ይብሉካ ዎ በቃ ናይ ሰብ ስምትህቦ ገለ ተሓፅቦ ተብሎ ልክዕ ከምሰብ በቃ እሳያ እታ ዝበልካ ልምዲ ኢካ ትቕይር እምበር እታ ልክዕ ማለት እዩ ቆልዓካ ትዕቢኢካ ቆልዓ ኢካ ትዕቢ ዘለካ ፍደ ክመፀካ እዩ ከልቢ ከምትዕቢ ክትከውን ኢኻ እናተሓጎስካ ከዓ ነቲ ከልቢ እናተሓጎስካ ከምትዕብዮ ድሓር ምሳኻ ብዓላት ትከልቢ ገለመለ መዓት ወፃኢታት ኣብኡ ዘለኩ ነገረካ ይክእል ኒአ ኣብ ሓበሻ ክልተ ስድራ ቤት ከትዕቢ ትኽእል በቲ ገንዘብነቶም ኣብሎግዛክትሊ ሕጂ እቲ ሶሳይቲ ከመይ ኮላፕስ እንዳገበረ ይኸይዳ ኣይወልዱን ዘሎ መጀም ከልቢ ስልጣነካ ክትከኣልካ ይክእልኒ ክንዲ ናይ ሰብ ንቃሕቲ ሕሊና የብሉ ብልሐ የብሉ ገለገለ ከምዚ ኢልና ክንዛርብኣረካ ኣሌካን እዩ ድሓር ምስ ኣረካ ውናይ ኣሌካን እዩ ከልቢ ኣሌካን እዩ ድሙይቱ ኣሌካ ከልቢ ኣሌካ ያ ውሉዳትካ እዮም ዝኣልዩካ ውሉዳትና ኣይ ኣልዩናን እዮም ሕጅሮ እዮ ውሉዳትና ኣይ ኣልዩናን እዮም ዝብልካ እቲ ብሰንኪ ትርትዓውነትካ ውሉድካ ካልእ ከዓ ምስ ኣኽለካ ገዲፍካ እዩ ዝኸይድካ ብትገዛ ከመይ ብሙሉው ተደማሚሩ ተወሳሲቡ ነቲ ዌስተርን ሲቪላይዜሽን ከመይ የዕንዎ ኣሎ ክንብል ንክእል ነፊዑ ተባሂሉ ወድካ እንድሕር ወይ ጓልካ እንታይ እዮም ዝገብሩ መሲልካ ኣብ ፅቡቅ መኻዚን ወደር እዩ ካብቲ መእረግፂ ኣብ ድሓን ዝበሃል ክብር ዝበለ ግን ኣብኡ ከዓ ተሰራጥዮም እዮም ዝነብሩ ምክንያቱ ቀልጢፎም ማሚኖም ሞቱ ምክንያቱ ምንባርካ ትርጉም እንተዘይብሉ ኣቆልካ ኢካ ትሞት ይትረፍና ኣረጊት ወላ ውዲ 20 ዓመት ወሲድካ ኣብ ሓደ በረኻ ሓንቲ ደሴት ኪዳኡ ኹን ዝብላዕ ኣለካ ስቕበላዊ ገለተኢልካ ድሕሪ 5 ዓመት ሞይቱ ክፀንሓካ እዩ ንምንታይ ሞ ክነብር እዩ ምክንያቱ ኣእምሮና ሓይሊ ኣለዎ ከምዚ ንኣብነት ኣእምሮካ ዓሚቁ ሓሳባት ይሓስብ እንተኮይኑስ ዝያዳ ዝነብርሖ ኢካ ትፀንሐ እዮም ዝብሉ ዘይሓስብ እንተኮይኑ እምሮካ ንምሕሳብ ተተኸልኪሉካ ቀልጢፍካ ትብዕዝ ትምህምንቲ መውት ጋሕካ ትብንሽዑ ማለት እዩ ሕጂ ንኣብነት ኣብ ሓበሻ እዚ ሕጂ ልሙድ እዩ ከምዚ ኣብ ዓበይቲ በዓልቲ ቤቶም እንተሞይተን እቶም ሰብኣይ ቀልጢፎምሞቱፀንሕን እዩ ዝበሃል ምክንያቱ ንምንታይ ሞ ክፀንሕ እዩ ስለዚ ንምንታይ ይነብር ኣለኩ ምስ በለ ሓንሳብ ኣብኡ ከለኩ ኣካላቱ ራዕ ኢሉ ይፈርስ ማለት እዩ ሕጂ ነዞም ኣርክቶት ኣብኡ መሞት እዮም ዝደርብዎም ኣብ መጭነዊ በቃ እንዳጓሓፍ እዩ ኣስካሕካሕ እዩ ሕጂ ክትዓቢ ከለካ ስንታይ እንዳረእካ ትዓቢ ማለት እዩ እዚ ድሕሪ ሱሳት ኣብኡ ክድርብአ ትብላ ለካ ወይ ድሕሪ ሰብ ሰንባድ እዩ ኣዝዩ ኣስካሕካሕ ምክንያቱ እቲ ዕላም ናይዚ ሕብረተሰብ ኮይኑ ዘሎ ዚ ምዕራብ ምፍራይ ንጥረ ነገር ምፍራይ ጥራይ እዩ ኣብኡ ዝተመርኮሰ እዩ ብምሉእ ዋላ ተባህል እንተሪኢካዮ ንኣብነት ድካ እንተኮይንካ ጠበቃ ከማን ክትቆፅር ዓቕሚ የብል ከም ጥዑይ ጠበቃ ሓደ ሕማቅ ጠበቃ ኩሎም ዝገደፎ ብዙሕ ከክፍል ዘይክእል ዘይጥለብ ጠበቃ ትቆፅር ሞ የጥብሰካ ትፍረድ ማለት እዩ ሕጂ ድካ እንተኮይንካስ ፍትሒ ንምርካብ ዘለካ ተክእሎ ኣብ ፅሑፍ ዳ እዩ ፍትሒ ዘሎ እምበር ኣብ ግብሪ ፍትሒ የለና ካ ዝኮኑ ምክንያቱ እቶም ሃብታማት ዋላ እንዳረኣዮም ሰብ እንዳረኣዮም ሰብ ቀቲሎም ከለዉ ሲ ናይ 100 ሚሊዮን ዶላር ዝክፈል ናይ ጥብቅና ትካል ቆፂሮም ሓደ ኮኑ ማለት እዩ እቶም ድካታት ከዓ ዋላ ሓንቲ ከይገበሩ ፖሊስ ብሽም ፀሊም መስል ጥራይ ኢሎም ኣሲሮሞ ሲ ጠበቃ ዝቆፀሮ ሓደ ሳክት ከምገለ ድንዙዝ ወይ ብዙሕ ብልሒ እምሮ ዘይብሉ ኮይኑ ፀንሕ የእስረካ 40 ዓመት ትፍረድ ማለት እዩ 50 ዓመት ትፍረድ ሕጂ እዚ ምዕራብ ዘሎ ስነስርዓት ዋላ እቲ ናይ ሕጊ ስነስርዓት ክትሪኦ ከለካ ገለ
فلسيمو نغنزب زيبولو ايكونني انتي حجي املخ املخ تمعربا املخ ابزوانزي نطرا نغير يكون زلو مالتي مبلع مستاي املخ كوين زلو سلازي نقول نغركا بنطرا نغرا ومنجد تريو نطرا نغري ماكل نايكستاي نحر بزح نطرا نغرات نبرت نتليكا نغوسيها وحد نبرت نتليكا نغوس ايكونكا هيوتكا نغرات كتملخ تحلفو كبرت ماكينا عبغزا كم تصبو اكلا زلو سب مش حرس اقل من الخفي ايلو من مزفتكون كمي كويس اسم بكا كويس بعلت بيتي اول عتنات اول بيتي اول ذات له اجس يا كن غادي فواحد وانا زوم ناي نغرات عمل خو يزلو نتا سبا يكون فتيوان يرو مالتي نت تريت نغراوي ونت هرفرفو تاع اكلات ازلو فتيوان يرو مالتي اجي نطرا نغراوي على حساسبا نأمرون أطرائي تبقى بلابراتوري ويا فابريكا تولو غلق أطرائي بنترى نقر نعو أنا تيران حسب زل نامبر كاب أوة تأيي نترى نقر أو تحساس بها إذا رتعاون نتزبلو زلو فتيمو أي سرحني أب هيوات أي سرحني نهيوات نخط نبرلو أي سرحني نحرنا بهيوات عمتي خياقا خمس غيرو يزعنو كامالتي مانياتو نترى نقر زي بلوم وي نبرس زي بلوم فتيمو كنبرو زي كل يخون ما بتحبرة تسب مالتي سرح نحرب كرة بيلك أبز عدي لحر ورحي كاب غزاها قل ملو وتي خلق ولا تتخفلوا لو زخرم كاكو اي اسرع ما تتخفلوا لو زنبر كاغزا مورجيج بيمنت دي حركه الله قالته بهايلو شو ديش تورحي برا بلو خا يوتخا مالتي قرش وحد كتب لك على سي بو متنكا تكسايت خون الله اب ابتغال مبرقاون دوباون علامات كيد كلخا كن قومي كون انت تخوننت انا بس مرا غير سي كيسرح حقوقنا برغ اي اي غمتن غنزب خون قلمتات احشن خون كن نزخ نخب خاز بلع ولا لو لو مليتي نبرخ مزيلو برتيعو خلو مالتي بس مرا خيدو ختمز خلصا بيه نخبدخا مالتي تازبلو عازلو خبلو خيمتم مسخازلو كابي ما نتسقام كازلو سبات مالتي زبل عن خبدخا خلو جنتايو انت ما اكلكا ندهر منفس كوينو انت بحالي بيت سن سرعات تمرحكا تخيد كوينكا منفسكا معقللو امرخا معقللو سلازي بحاف الشخ حبرت حسب كم بحالي سلام رخيبكا تخيد مالتي ندهر نز نغرا زخيدكا ياكن كله تي زعبي عملوا خان ترينا جري هون مالتي جزع هون بك حدا شم زي بقولوا قال عور تمام موت عملوا خي هون مالتي الشغل بك والحين يموتك كاسن دابل كخصها داموت كتخيل مالتي هجي أبز معراب كتري خلا خبز حساب انتي ولا أب من ساعة حجين رأي نازي تتم سمعهم قال خطري خلا نبزحت وخام تعيز مزرو تي منفسهم معك ألس لذي رخبة أمرهم معك ألس لذي رخبة مالتي نزل مكبر حج قليل مالت نحر أستوعي الكلام نتن أبتبه لزن برا أبس مرخ لها ويا من دفر لها ويا بقصع ويا بتسني كلها سلام زهبا خزن برا انتهي انتن سنسر عطات نعان كتساتف من جمر سب كي تساتف أين بر إيو أبه لي أبتسنسر عطات أبتي خيدت ناي أكايدا ناي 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 هوت ناي حبرت سبك أبو خي تساتفك بسلام كنبر أي تخيلنيها حجب زحلفة مسخنا علىنا سامي بزعبازي كرمزي أبز مملا مجمرنا مالتي زعبا زملخون زين ملخون حبرة سبعة تزاري بنا ليرنا استشردو حبرة سبعة نابنت سي زهبتهم يم بكم حدا حبرة سبعة تريم كلها مالتي أبسنا فلتت أزيم بزحات يمني رمهم أب تكنولوجي أزيم بزحات نيرمهم كن كلاتهم ويزبزو حقابتهم أيهود كاب امنته ما يكسي يكون ولا توما بس نفلت السنوبرسي املاخ يلن قالو زبلو يكون مالتي مبزحتهم مالتي كان بعل كارل ماركس قالو كوم خلوخاز مالتي كن بزحات ابت امنته مالو كساب حجي كاب امنته استمرحت هاجر مصريتهم مالتي نت يقدفون ولا توم اب املاخ اين خيدني نا زبلو خاص نتا اسرائيل تبع هاجر كن وقت لولو يم زبلو خاز لو كن اب هيمانوت استمر كوسات يا اسرائيل سلازس قالو نت امنت نت سنسرعات سي يقدفون زلو إذا قا حيلي هب وأنا كنا غلطش عملت كم زيلهم كسر جوب خلوا نحنا بسرعة عملت كنت صارخ إلنا لنادو نتى نبت نفحم بق كنستو على لنا بزعباز مالتي حجي نعم كابتي نايهود كهلو زفكر لهم نجر تي مش إمنتهم زلوا متأسر نتن نت متعز زلوا أبي هوت كان مولادهم كسر زموتو زلوا مسمرات مخامس أملاخ زبلون جت أساس رانا زبلون مستهزبهم جت أساس رام كلن أجد فون مالتي كل كذا ولا دحري شحن قال ملم عمت شحن عمو شميت عمت تسريدوم شحن عمو شميت عمت حسبه امه اما اكل كالوت معربا يعني زي فلطوم حزبنا تقمطس قام قوم وي كان بعلي يديش ذا مساله
ናይ ቋንቋም ሕውስዋስ ዘሎ ቋንቋ ይዛረቡ ነይሮም ኣይገደፎን ኣብቲ ውሽጢ ኮይኖም ማለት እዩ ለይትን መዓልትን ሕጂ እዚ ክህሉ ኣፍቂድሎም ምክንያቱ ነቲ መንፈሳዊ ናቶም መንነት ስለዘይገደፍዎ እቲ ማሕበረሰቦም ከዓ ከይተዘርገ ዝነብር ኮይኑ ማለት እዩ ሕጂ ብመንፅሩ ብኣንፃሩ ነዚ ክትሪኦ ከለካ ከዓ ካልኦት ብዙሓት ዓሌታት ኣለዉ ናብ ምዕራብ ዝስደዱ ናብ ፀለምቲ ካብ ኣፍሪካ ገለ ዝስደዱ ማለት እዩ ኣትዮም ነቶም ፃዕዱ ክመስሉ ፍትኑ ብቐጥታ ላይ ትኽእል እንታይ ኮይንካ ትተርፍ ዋላ ሓንቲ ምስሊ ዘይብልካ ኮይንካ ትተርፍ ምክንያቱ ፃዕዳ ኣይኮንካ ናትካ ኣይኮነን ትባህል እዩ ናትካ ኣይኮነን ትሕብረተሰብ ንዑም ኣይትመስል ንዓኻ ኣይትመስል ኮይንካ ሕብሪ የብልካ ንጠልጢልካ ትተርፍ ኣብ መንጎ በቃ ጥራይ ነብስካ ትተርፍ ማለት እዩ ጥራሕካ ትኾን ሙሉእ ብምሉእ ጥራሕካ ሕንከትካ ንደገ ወፅ ማለት እዩ ስለዚ እዩ ንኣብነት ኣብቶም ባራዩ ዝነበሩ ሓርነት ዝረከቡ ሓርነት ኣይኮነን እሱ ግን ካብ ባርነት ዝገደፍዎም ዝፈንውዎም ህዝቢ ክትሪኦ ከለካ ጥሩሑም ኮይኖም እዮም ዝስምዑካ እቲ ኣብቲ ሕብረተሰብ ሲ ንኣብነት እተን ደቂ ኣንስትዮስ ኣቦ ውላደይ እየን ዝብላ እቲ ወዲ ከዓ ኣደ ውላደይ እዩ ዝብል እምበር ሰበይተይ ክብሉ ኣይትሰምዖም ብብዝሒ ማለት እዩ መራከቢታት ከይሓፈሩ እዮም ዝጥቀምሉ እዚ ምክንያቱ ቤቢ ማማ ቤቢ ማማ ቤቢ ገለ እንዳብሉ እያ ቤቢ ስዳዲ ገለ እንዳብሉዋ እሶም ከዓ እቶም ውላድካ ጓልቲ ከም ሓላፍነት ዝበሃል ስክስታይ ሜቢ ቻይልድ ሰፖርት ገለ ክፍሉ ኮኑ ግን የለን ቲ መንፈሳዊ ኣቦነት ዝበሃል ነገር የለን ወሉ ደሞ እምበር ሕጂ እዚ ብብዝሒ ከምዚ ተደጋጋሚ ልሙድ እዩ ኣብ በዓል ደቡብ ኣፍሪካ ውን ትሪኦ ኢኻ ምክንያቱ ኣብቲ ዓዲ ብብዝሒ ካብ ብዙሕ ባህልታት ዝተኣከቡ ህዝቢ ስለ ዘለዉ ዘይፋለጡ ብሰንኪ ድኽነት ገለ ኣብ መንጎ ዝተረስዑ ክፋል ናይቲ ሕብረተሰብ ኣለዎ ማለት እዩ ኣብቲ እንዳውሓፍ ናይቲ ህዝቢ ዝተደርበ እዩ ኣብ ከምኡ ዓይነት ዓዲ ክትሪኦ ከለካ ውን ከምኡ ብብዝሒ እውን ኣብዚ ብዙሒ ህዝቢ ዘለዎን ሃገራት ናይ ኣፍሪካ ፃዕቂ ናይ ህዝቢ ዘለዎን ከምኡ ትረክብ ኣብተን ርእሰ ከተማታቶም ገለ ብፍላይ ካብቲ ናይቲ ህዝቢ ተረፍ ዝኮኑ ባህላዊ ክነብሩ ዘይክእሉ ዘመናዊ ከዓ ክነብሩ ዓቕሚ ዘይብሎም ማለት እዩ ሕጂ እቲ ዘመናዊ ኣነባብራ ናይ ምዕራብ እንታይ ይመስለካ እቲ ቀንዲ ሓደጋናቱ ብዙሕ ገንዘብ ይሓተካ ሕጂ ሰባት ገንዘብ ዘይብሎም ከለዎስ ሃይማኖቶም ናብኡ ይቅይሩ ናብዚ ሓድሽ ራሽናሊዝም ዝተባሃለ ሃይማኖት ትቅይር ግን ንዑ ንክትነብሩ ዓቕሚ የብልካ ማለት ሲ ነቲ ኣብኡ ዘሎ ኣምልኮታት ማለት እዩ ንኣብነስ ፍሉይቲ ክብርቲ ማኪና ንምግዛእ ናይ ሚሊዮን ዶላር ማኪና ወይ ሓንቲ ሰለብሪቲ ተዋሳኢት ሰበይትካ ክትከውን ከምቲ እቲ ኣምልኮ ማለት እዩ ኣብ ማሕበራዊ መራከቢታት ወይ ኣብ ማዕከናት ዜና ዘሎ ኣምልኮ ናይ ኣንፀባረቕቲ ነገራት ማለት እዩ ኣንፀባራቂ መልክዕ ኣንፀባራቂ ስም ኣንፀባራቂ ገንዘብ ገለመታት ኣንፀባራቂ ንብረት ነዚ ነገር እዚ ክትበፅሖ ይትኽእልኒ ኢኻ ሕጂ እንታይ እዩ ዝገብር እቲ ጣቆት እቲ ከም ተሃርፎ ገብረካ ግን ከም ትረክቦ ይገብረካ ኩሉ ግዜ ኣገልጋሊ እዩ ዝገብረካ ብትታሕቲ ሕጂ ሓሲርካ ኢካ ትነብር ዘሕስር ዓይነት ጣቆት እዩ ማለት እዩ ብመንፅሩ ክትሪኦ ከለካ እቲ ናብ ኣምላኽ ንድሕር ክኸይድ ኮይኑ ናብ ቤተክርስትያን ክሕስረኒ ኮነ ንፅውዓኒ ምክንያቱ ዘይብፃሕ ነገር ከምዚ ለይትን መዓልቲ ንፅቅልካ ድኸም ገለስ ኣይኮነን ዝብለኒ ንኣብነት ኣብዚ ናይ ንጥረ ነገር ኣምልኮ እንተሪኢካዮ ለይትን መዓልትን ስራሕ ኣይትዕርፍ እዩ ዝብለካ ኣብ እምነት እንተከይደ ግን ንመዓልቲ ሰንበት ክትቅድሳ ዘክር እዩ ዝበሃል ክዕርፍ ኣለኒ ሕጂ እንታይ ክኸውን ዘሎ መሲልካ ክኢለዮ ኢልካ እንዲካ ናብቲ ሓደ ትኸይድ ግን ምምላስካ ኣይክተርፈካን እዩ ነቲ ስነስርዓትስ ክትገድፎ ኣይትኽእልን ኢካ ንኣብነት ንኣረግቶት ኣይተኣለዮምን እንድሕር ኮይንካ እቲ መንግስቲ ሽዑ ናይ ኣረግቶት መእለይ ዝበሃል ናይ ዌልፌር ወይ ናይ ድኹማት ናይ ገለገለሉ ከምፅ ኣይተርፍን እዩ ሕጂ ንምንታይ ሞ ትገድፎ ኣለካ ነቲ ኣቐዲምካ ስእልካ ዘይትሕዞ ናበይ ካ ትኸይድ ኣለካ ኩሉ እቲ ዝበለናዮ እቲ ስነስርዓታት ስእልካ ድሑር እዩ ኢልካ ዝገደፍካዮ ሲ ኣብ ቅድሚት ኮፍ ኢሉ ክፀንሐካ እዩ ገዲፍካ ክትገድፎ ኣይትኽእልን ኢካ ጥራሕ እንታይ እዩ ዝኸውን ዘሎ ብቅድሚት ኮፍ ኢሉ ፅንሓካ በዚ ገዲፍካዮ ኢልካ ትሓስብ ኣለካ ማዕቢለ ገለ ኢልካ ትሓስብ ግን ኢሉ ኢሉ ናብኡ ገፅካ ምካድካ ኣይተርፈካን እዩ ማለት እዩ እንድሕር ወድካ ወይ ጓልካ ኣብ እርጋንካ ክኣልዩካ ዘይክእሉ ኮይኖም ካብቲ ናቶም ታክስ ዝተቆርፀ ገንዘብ ኣብቲ መንግስቲ ዌልፌር ኢሉ ክህበካ እዩ ፍቅሪ ዘለዎ ዘይኮነልካ ነበረ ባዕሎም መፅኦም ኣብ ገዛ ክብልዑካ ክስትዩካ ስ ከዓ ነቶም ደቆም ስራሕ ወፊሮም ከለዉ ዝከናኸንሎ ኣብዎ ግን እስኻ እንዳኣረግቶ ተተርቢካ እሶም ከዓ ኣብ ደይኬር ምስ ሓንቲ ዘይትፈልጦም ሰበይቲ ወይ ሰብኣይ ክዕብዮም ውሕልቶም ቆልዑት ኣብቲ እንታይ እዮም ዝኮኑ ዘለዉ ሞይቶም ማለት እዩ ኣይተዓዮም ሕጂ እዚ ሕጂ እቲ ውድቀት እዚ ዝበልካ ሕጂ ዘይምውላድ ሕጂ
ካብቲ ዝዓበየ ምክንያታት ንስደት ማለት እዩ ስደተኛታት ዘድልዮም ብፍላይ ምሁራት ስደተኛታት ወይ ሰብ ሞያ ስደተኛታት ዘድልዮም ዘለዉ ዝምዕራብ እሱ እዩ ስለዘይወልዱ ዘለዉ ስትክእ ሰብ የድልየሎም ኣሎ ሕጂ ናብ ካናዳ ንኣብነት 500,000 ክሳብ 1,000,000 ዝኾኑ ዓመታዊ መፁ ገለ እዩ ዝበሃል እቶም ካናዳውያን ግን ኣዝዩ ኣፀጋሚ ስለዝኾነን ሓደ ቆልዓ ክትዕቢ ምክንያቱ ከም ዝበልናዮ ኣብ ሓጎሃን ዓባይካን ገለመለ ነርለውን ምሳኻ ቤተሰብካ የለውን ቤተሰብ የብልካን ኣይትፋለጥን ኢካ ምስቶም ጎራብትካ ዘለዎ ዝተፈራርሕካ ካ ትኸይድ ዝቐተሉልካ እዩ ዝመስለካ ኣብ ሓበሻ ዋላ ተባኢሶም ከለዉ ኳ እዮም ዓልኩም ገለሳ ይካለልውን እዮም ኣብዚ ግን ዘይተባእሱስ ተነፋፊሖም እዮም ዝሓልፉ እቶም ጎራብቲ ሕጂ እቲ ቆልዓ ከተዕብዮ ትኽእል ገለ ወላዲካ ኣብቲ ምእረጊ ይበል ኣሎ ብፅሙማ ቀትሎ ኣሎ ዋላ እቲ ቆልዓ እውን ኣብ ቻይልድ ኬር ብዝኽትምና ዓቢ ካብ ህፃኖም እንዲኦም ብዝኽትምና ዘዕብዮም ማለት ህፃን ከመይ ጌርካ ካብ ካልእ ክፍሊ ወዲ ዓመት ቆልዓስ ኣብ ካልእ ክፍሊ ጌርካ ስከድ ካበይንካት ድቂ ሳብቲ እንታይ ሕጂ እዚ ከምኡ ይኮኑ ነሮም ዝገርመካ ቅድሚ 100 ገለን ዓመት ከምኡ ይኮኑ ነሮም ካብ ገለ ሃንደበት ዮም ኣምፅኦሞ እዚ ሕጂ ንሓደ ሕጂ ዝወለዶ ህፃን ሲ በቃ ኣብ ሓንቲ ሳንዱቅ ገይሮም ያላ ኢሎም ኣብ ሓንቲ ኣብ ካልእ ክፍሊ ደርበዮሞ እቶም ሰብኣይን ሰበይትን ካ ከይዶም ብድቅሱ ዲስኮኔክት ክኸውን ማለት እዩ መንፈሳዊ ርክብስ ዘይብሉ ምስ ውሉዱ ዋላ ገለ ምስ ወለዱ ዋላ ሓንቲ መንፈሳዊ ርክብ የብሉ ዋላ ጡብ ገለ ያ ኩሉ ነገር ዋላ እቲ ጡብ ገለ ከመይ ግን ማዕርክ ንዱ ክውሃም ክትከውን ትኽእል እቲ ክስታይ ማዕርክ ንደይ ከምኡ ውሃም ክትገብሮ ትኽእል ንሓደ ሓፋሽ ግን ከምዚ እቲ ሃይማኖት ሲ የደንቁር እዩ ዝብሎስ እቲ ንዕኦም ዘደንቁሮም ዘሎ እቲ ናይ ራሽናሊዝም ሃይማኖት እዩ እምበር ሓደ እቲ ናይ ብሓቂ መንፈስ ዘለዎ ሃይማኖት የደንቁረካ ዘይኮነ መዕቀሊ እዩ ዝኾነካ ፅላል እዩ ዝኾነካ የርግኣ ስነስርዓት ዘሎ ከምዚ ሰላም ዘሎ ውሽጣዊ ሰላም ዘሎ ዓይነት ሂወት ክትነብር የፍቅደልካ ማለት እዩ ሕጂ እቲ ንዕኡ ገዲፎም ኣትዮሞ ዘለዉ ግን ፈፂሙ ጥዕና ዘለዎ ኣይኮነን ማለት እዩ ምክንያቱ እቶም ህፃናት ካብ ክውለዱ ከለዉ ለይቲ ገዲፎሞም ደቂሶም ኣለዉ ወዲ ዓመት ታሽሙ ከዛ ከተማ ተዘብፅሖ ማሓሾ ምስ ካልእ ቁልዓ ብዙሓት ተኣኪቡ ደቀሰ ሕጂ ድሕሪኡ ከዓ ስራሕ ክውዕሉ ከለዉ ናብ ደይኬር ይድርብዎ ካብኡ ከዓ ቤት ትምህርቲ ካብ 9 ክሳብ 3 ክሳብ 4 ገለ ኣብቲ ቤት ትምህርቲ ምስ ዘይትፈልጦም ሰባት ይውዕል ኣሎ ማለት እዩ ምሳ ኣይኮነን ዝውዕል ዘሎ ናትካ ድዩ ናይ መን እዩ ትፈልጥን ኢኻ ሕጂ ሎሚ ክትሪኦ ከሉ ካብዚ ምዕራብ ኮ እቲ መንግስቲ ወይ እቲ ቤት ትምህርታት ዝያዳ መሰል ኣለዎ ኣብ ልዕሊ ውላድካ ካብ ንስኻ ምክንያቱ ንስኻ እወ ገለት ሓሳስባ እዚ ጌጋ እዩ እንተኢልካ እዮ ከይዱ ከምዚ እንዳበለኒ ገለ ኢሉ ነገረልካ በቃ መንግስቲ ሽዑ ነቲ ቆልዓ ወስዶ ስኻ ኣቢዩዝ ጌርካ ገለሎም ወስዶ የስማዓልካ እያ እወ ሽዑ ሓድሽ ሃይማኖት ናቶም ይምህሩልካ ማለት እዩ የማራስሑልካ ሕጂ ናትካ እዩ ካባካ ይወፅ ዝውላድ ናትካ ሓላፍነት እዩ ሙሉእ መሰሊ ክህልወካ ዝግብኦ ማለት እዩ ክሳዕ ብኣካል ወይ ብእምሮ ርኢ ዝኾነ ማሴት ዘይገበርካ ዘይወረድካ ኣሉ ሕጂ እንታይ እዩ እዚ ንጥረ ነገራዊ ሃይማኖት ኩሉ ግዜ ሃይማኖት ክህሉ እዩ ሃይማኖት ገዲፈ ኢልካ ሃይማኖት ዘይብልካ ትነብር ማለት ኣይኮነን ንሕና ክንገብራ ንኽእል ሓንቲ ነገር እያ ካብቲ ዘሎ ሃይማኖት እቲ ብሰላም ከንብረና ዝኽእል ምምራፅ ኣምልኮ ኣይክንገድፍን ኢና ስለዚ እንታይ ኢና ክንገብር ንኽእል ካብቲ ዘሎ ኣምልኮ እቲ ዝጠዓየ ኣምልኮ ምምራፅ ባህሊ ኣይክንገድፍን ኢና ባህላዊ ተግባራት ኩሉ ክህልወና እዩ ስነስርዓታት ግን ካብቲ ባህላዊ ስነስርዓታት ኣይናይ ንምርፅ ዘዘናግዓና ንእምሮና ሰላም ዝህቦ ነገር ክህሉ እዩ ከድልየና እዩ ግን ንየናይ ንምርፅ እቲ ንዘለኣሎም ዘክስበና ድዩ ንግዜ ኣብ እዋን ዘክስበና ዝምድናታት ከድልየና እዩ ምስ ሰባት ነቲ ዝምድናታት ንኣብነት ምስ ወድን ጓልን እንተኮይኑ ጓልን ወድን ንዕኡ ከድልየና እዩ ሰብ ስለዝኮነ ግን ንዕኡ ብክብሪ ዘለዎ ማዕርግ ብዘለዎ ዲና ንገብሮ ዋላስ ብሕሱር ብዘፈንፍን ንዓናን ንካልእ ሰብን ሰላም ብዘይህብ መገዲ ኢና ክንገብሮ ክትመርፅ ንኽእል ኢና ሕጂ ከተምልኽ ኢካ ጥዑይ ግን ኣምልኮ ክትመርፅ ኣለካ እምበር ምምላኽካ ኣይክተርፈካን እዩ መገሻ ክትደሊ ኢካ መገሻካ ጥዑይ ግበሮ ከተፍቅር ኢካ እትተፍቅሮ ነገር ሰብ ይኹን ኣምላኽ ይኹን ወይ ንዕኻ ዘክስበካ ይኹን ማለት እዩ ሕጂ እዞም ነገራት እዚኦም ዘይተርፉ ካብ ኮኑ ኣብ ሂወትና እዚ ሪችዋል ወይ ስነስርዓታት ዝበሃል ዘይተርፍ ካብ ኮነ እቲ ስነስርዓታት እቲ ዘክስበና ክኸውን ይግብኦ ማለት እዩ ሕጂ ምምራፅ እዩ ክንመርፅ ኢና ንኽእል እምበር ክንገድፎ ኣይንኽእልን ኢና እዩ ትሕቶ ሓርነት ካብ ስነስርዓት ሓርነት ዝበሃል የለን ከምዚ ኣነሲ ካብ ኣፀድ ናይታ ከተማ እዚ ስነስርዓታት ንብሎ ዘለና ዝኽልለና እዩ ኣብ ውሽጢ እታ ከተማ የቐምጠና መንደቕ እዩ ናይታ መንፈሳዊት ከተማ ኣብ ውሽጥና ዘላ ሲ መናደቕ እዩ ማዕፆን መርሖን ኮይኑ ዝኽልክለካ እዩ እዚ ስነስርዓታት እዚ እዚ ኣምልኮ ዝበልናዮ ተካልእ ስነስርዓታት ኩሉ እቲ
ኣብ ህይወትና ካብ ምውላድና ክሳብ ንመወስ ዘሎ ኩሉ ዓይነት ንኣሽቱን ዓበይትን ስነ ስርዓታት ይኽልለና ማለት እዩ። ንሕና ኣብ ውሽጢ መንደቕ ናይታ ከተማ ንነብር ሓረ ኮይና ማለት እዩ ካብ ኩሉ ሓደጋታት ማይ ኣይሃርመካን፣ ቁሪ ኣይሃርመካን፣ ፀሓይ ኣየጥቃዓካን ማለት እዩ። ኣራዊት መፅኡ ኣይበላዕካን፣ ጨወይቲ ኣይወስዱኻን ወይ ጉሓላሉ ኣይረኽቡኻን ኣብቲ በረኻ ማለት እዩ። ውሕጅ ኣይልክመካን። ኣብታ ከተማ ኢኻ ዘለካ ዕቁል ኢኻ ትበልዕ ትሰቲ ሰላም ኣለካ ማለት እዩ። ሕጂ ኣብዛ ከተማ እዚ ኣብዛ ናይ ኣእምሮን ናይ መንፈስን ከተማ ክትህሉ እንተኮይንካ እዞም ስነስርዓታት እዚኦም ጥሙራት ስጡማት ክኾኑ ኣለዎም ማለት እዩ። እሶም እንተዘይብልካ ግና ሓራያ ኢልካ ሓርነት ኢልካ ናብ ትፋልሉ ዝኾነ ካብዚ ስነስርዓታት እንተወፂኻ ኣብቲ ምድረ በዳ ፍራህን ቀባሕባሓይን ኮይንካ ንዘለኣለም ስቕኢልካ ክትዛወም ክትነብር ኢኻ ማለት እዩ። ሰላም ዝበሃል የብልካ ናብ ውሽጥካ። ሕጂ ከም ዝበልናያ ሽዑ ካህን ስለዘየለብቲ በረካቲ ናይ ሰልዲ ዝኽፈሉ ቀሺ ናይ ዓለም ቀሺ ከድካ ትናሳሕ ማለት ክኸውን ሕጂ ግን ትርጉም ስኢንካ ዓቕልካ ፀይብካ እዛ ዓለም እዚኣ ስቂላ እያ ገለና ብልካ ክትነብር ኢካ ማለት እዩ። ዘይተርፍ ነገር እዩ ናይ ባሃቂ ኣባና እውን እንተደ ንሪኦ ሃሊና ኮይና እቲ ማለት ይመፅእ ኣሎ ንኣብነት ኣብ ሕጂ ምክንያታት ኣሎ እንዲ ብዙሕ ምክንያታት እቲ ኣብቲ ፍትሓት ከዓ ሞር ክነስተውዕል እቲ ሽግር እንታይ ምኳኑ ፈሊጥና ኣብቲ ፍትሕ ንኣብነት ዴቲን ንኣብነት ፈጂ ዴቲን ገለ በቃ ምስ ሓምሳ ዝኮኑ ኣብ ዴት በቃ ምስ ክሶ ዴት ትገብር ኣለኹ ምስ ክሶ ዴት ትገብር ኣለኹ ገለ ፕላስ ነቲ ናይ ነገራውነት ዝበሃል ባህሊ ኣብ ምዕራባዊ ዓለም ዘሎ ንስኻ ክትበፅሑ ይከኣልካን ክቡር እዩ ከምዝበልከ ክቡር እዩ ግን ንዕኡ ጥራይ ካልእ ዝኾነ ምሳኻ መንፈሳዊ ርክብ ይኹን እምነታዊ ርክብ ወይ ከምዚ ዋላ እውን ምሳኻስ ባህላዊ ርክብ ምስ ዘይብሎም ህዝብታት ከምኡ ጥራይ ስለዝሓዙ በቃ ነታ ላምቦርጊኒ ድያ ዋላ ነታ ማንሽን ወይ ነታ ቫኬሽን ዝህቦ እቲ ኣብ ርእስኻ ሓሲብካዮ ዘለካ ሕልማዊ ሂወት ዝበልካ ንዕአን ክትረክብ ኢልካ ቀፃልነት ዘይብሉ መንፈስካ ከዓ ዝቀትለልካ ማለት እዩ። ባዶ ኢኻ ትኹም ታበቕሊስ ክትውጥሓ ዝግበኣካስ እሳ ትውጥሓካ ብእምሮካ ማለት እዩ። ታበቕሊ ታማኪና እታ በቕሊስ እሳ ትውጥሓካ ማለት እዩ። ናታ ክስታይ ትኸውን ናታ እሱር ትኸውን ማለት እዩ። ኣብ ክንዲ ትጋልባ ንዓ ማለት እዩ። ሕጂ ነዚአን ከምዛ ዝበልካ ንዕአን ናቱ እሱር ኒና ንኸውን ከምዚ እውን ኣባና እውን ተጀሚሩ ኣሎ ማለት እዩ። ከምዚ ኣባና ሲ በቃ ንዕኦም ምስኦም መውስቦ ትገብር ምስኦም ገለ ሽዑ እንታይን እቲ ኣብቲ ገፊሕ መቃብር ፅቡቅ ገፊሕ መቃብር ገ ኣብኡ ባዶ ኮንካ ትነብር ማለት እዩ። ምክንያቱ ምሳኻ መንፈሳዊ ርክብ ባህላዊ ርክብ ዋላ ሓንቲ ናይ ሓባር ኢንኮመን ዘይብልካ ከምዚ ዓይነት መውስቦታት ገለ ልሙድ ገለ እንዳኾነ ይኸይዳሉ ን ከም ትረንድ ከም ፋሽን ገለ ንሳተን ንኣብነት ኣዋልድና ተን ብክብሪ ገለ ክስታይ ዝገብራ ገለ ንዕአን ከም ድሑራት ኤንድ ነዘን ከምኡ ዓይነት ገስገስቲ ገለካ በቃ ከምኡ ምርጫ ሰብ ከም ምርጩ ከምድላ እዩ ግን ንዓኻ እቲ ምርጫ ኣብ ልዕለይ እንተ ክሕድረለ ኢሉ እንተ ክሰብ ከንፈቲኑ ኣብ ሽዑ ኣነውን ነቲ ናቱ ምርጫ ክነፅጎ ናተይ ክስተይ ኣለ ማለት እዩ። ኣብ ውልቁ ጥራይ ክጥቀመሉ ሃይማኖትካ ሰብሲ ኣብ ሃይማኖቱ ንስስዕቡ ሰባት ጥራይ ምሽ ዝምርዖ ሰብኣ ይኹን ሰበይቲ እዋ ኣብዚ ሓድሽ ናይ ንጥረ ነገራት ሃይማኖት ዝኣምኑ ሰባት ሲ ነተን ኣብ ንጥረ ነገር ሃይማኖት ዘየድለዋ ደቂ ኣንስትዮስ ክደልዮን ኣይክእሉን እዮም። ሓደ ዘንፀባርቁ ነገራት ጥራሕ ዝሓስብ ብኣካላት ናይተን ደቂ ኣንስትዮ ተመሲጡ ጥራይ ናብ ሓዳር ክበፅሕ ዝደሊ ሲ ንሓንቲ ተሸፊና ትውዕል ናይ እምነት ሰብ ከመይ ኢሉ እዩ ካሃርፋ ሞ ኣብ ካልእ ሃይማኖት እዩ ዘሎ ኣብ ካልእ ኩነታት እዩ ዘሎ ንዓውን ኣየድልያን ይኹም ዓይነት ሰብ ማለት እዩ። ኣብ በበይኑ ቦታ እዮም ዘለዉ ንዕኡ ተድለዮ ከምኡ ዓይነት ማለት እዩ። እሳ ከዓ በቲ እቲ ናታ ፅቡቅ ነገራት ኣብ ኣካላት ኣጥራሕ ዘለዎ ዝመስላ ዓይነት ሰብ ተድልዮ ንዕኡ ከ ዝመሳሰሉ ክኾኑሎም ይዓግቡ ድማ ይዓግቡ ናብኡ ምስ ተራኸቡ ገለ ኣምላኽ ይሕልዎም ድሓን ቀሲ ኢሉ ያለ ብሞም ክኸውን ከይተባላሽዎም ከሎት ነገራት ማለት እዩ። ምክንያቱ ዘለኣለማዊ ስለዘይኮኑ ግን ሃይማኖት እዩ እዚ ሃይማኖት ማለት ከምዚ ሽም ከተውፃሉ ገለ ኣለካ ማለት ኣይኮነን ንሓደ ነገር ሙሉእ ሙሉእ ኣብኡ ትኣምን ኣምልኾ እዩ ኣብኡ በቲ ነገርትካ ክድሕን ምኳንካ ሓጎስ ክትረክብ ትርጉም ናይ ሂወት ክትረክብ ምኳንካ ተኣምን እንተኮይንካ እዚ ሃይማኖት ከ ካልእ ኣይኮነን ሃይማኖት። ካብዚ እየ ኣነ ሃይማኖት ዝረክብ ሙሉእ እምነት ክኣለኒ ብዘይ ጥርጥር እንተልካ እምነት ካብኡ እዩ ዘሎ። ስለዚ
ولا حدا سب كريستيان يبلك لبو زي كونه جن نسلدم دي أمبر أنا كوز أملاه زبلوس تاعي مالتي ودي أناس زعوبه لا أملاه زبال جن قالت إلي كاس ما البات أمنته كسيك يكون خلي ما نهتو حق أني أمنتنا تحكز مثلنا أنا عناي هاي ما نوز مالت كأمنتي يكون قال ما أسكوين أمنتك يا خازمر حكا بيوت حكز مثلك أنا قري زمر حكا أجي بسنك زمناوي أنا بابرا قالت رأي زي كونه سب بزح سب بتفطره كينو أتي عصيق نقراوي قزع زبلا أبي وزلو كأو خينو حليفون هاي مرحي عمو قال يسب دروتي نت منفس كستوهلو يسقم مالتي حجي دحرنا معراب مسمى تخا إذ نقر زخم زعينة عشنة زيس ناب سنة سرعات ناب بهلي موخ أنا بمعبلنا ولا عينة تغيرو تنحكا مالتي حقوس حجي يالا زيوم نعنا زمس رخيبنا لنا إلكا أبو تعندر قن كابوس بادوي بك من مترخبو ترقومي لن مالتي نار أخي خات أتوز لخا قني لك خلبي معبايك يترفني مالتي كاب نجم دحركا قنزو كتغم تجمر النايم رقي مقليخا نابن دا أرقاو يعني مقوحة فيخا مالتي تقول عام صعبة خيخا ناتي ريسبونسيبليتي كون كان صخاب على الخفلة تقلب لك مالتي مهنا يتقوم ندحر بينو أبحان تقزا ولد زبالة ناتلا هتان سبعين سبيت محاسب نخ عدروي لو ما تقرب يدربي موسي وصوغ أمو انتاي محلاف نتكل ورع حجي انت يوزي امنتي هذا امنتك ناب هيمانوتي غير هيمانوت مستغير خا ملو سنة سرعتات على له كما يلو نخط الكمان ناتو عينة بهريات يوت كم هي وتعوي يزغير امنت ناب بزحت سبات مستمع غله توم بزحت سبات كأخن يبرو لمش جو مرن استوسن أوان كالتيفو هي وتعوي يخون هي وتعوي كمز سنة هواسي ناي سنة هواسي عنوي ناي بيولوجي عينة بهريات على له جن ملك عايكون ملك عمنا البات ماسي أب حساب ما يسبق له السفر لك عكم زي حسقة أب حمد زنبر حسقةني حسابات فيروسني حسابات كا أب حسابات يزنبر مالتي جن هيوتي هيوت على زيهم فيروسني حسابات حجي يلبدو خامالتي يلقو بخاخم حمام كوينوم أب خا سفره كسب ساتي خات موت كا يبلا تقول كا يتكمل كمالتي حجي جن هاي كم هاي مانوت نهاي مانوت بهرت على له كله تي سنة سرعتات كم زبلنا يوم امنت ايو زنبر امنت كا هيمانوتي هيمانوت كا سنه سرعتنا انا برا يفطر سنه سرعتنا برا خا ننبسو خميل خمز قتل يفطر مالتي خمز حسخه نتفا نتوالد ماليسو زقتل هو استبلا شو حسابك ما ماليسو استبلا شو حساباتي زولد كاو نختو ما ازيو اصقام غبر ولا ختو انت دلخا موص حساب استف اكا يخو يبخ او بقى استي غبرك او يبلعك ماسين كات موت مالتي حجي ماسين كات موت بزحت حبرت سبات نابنت روماين تاع يعني يوم تلك انت عنوتهم كما تخلص كستوعلو يقالوا مرات حن سبب طرزناي درجه ناي هبتي مش بصحو كتدخل احزاب زمزمزو نغرات شمول ادهبهم اب مشوت اب فانتزيا اب سغاو نغرات كوين مالتي اب تهرفانات هرفانات كما عقاب تري سلازنا دخمو خيدو مالتي نمرو رسيعمو مستوع على القديف أمام مالتي حيلهم كحلو زي كل خيّنهم من حد حلوهم زتنا خلو بقى صقل كأنا توت رايزنا برو خيّنهم مالتي قص النابلة بعد الفريشوتي تناتهم كسر تناتهم زنا برا سلطان تحيل مالتي كم ولا ناي زم عثمان من ناي تركي هبقل وان ترز بسيحهم يروب عين بمع بالهم يدون قلهم نيرهم مش حمش سمي تعمت لحد أب حد ترز مسبته كمان عيلن كبلو شنش عاتم يتنقل عن عامه مرت اركيبهم كمان يا لنكم لو خيفه لطس كل قديمهم كيدو شعو مستبدهم هو بكام سفرس جلس او يلنا نبايلهم شعو حتى ترك ماسي دهرنا ثاني هنا نركب لهم جنكركوي كلنا معناته 300 عامه بكشومه قديمهم مالتي حجي كل جيزه اب قال ابو تاع بصحي له تبل بفلاي ازي نطرى نغراوي هبطغا بتعمي زدان اغرك نعلم كل ازبص حكايه يز مسلك دحرتناتنا ايغو تناتنا اننتك بقى عالم ونينكا يزبل كان دهر نطره نغير ونينكا بزخصات كان دهر ورك غير كاغله يلا بقى حجرات ودي عالم صاف يا هذا لخ حجي ناز خير يبل كان يزبل كان مالتي حجي بوت دناغر نستوسن اوان بوت خير حجي لازم عرابه عالم بزلو انت خيدو خمس زبل كان انت يصنت لو بوت كسنا بلو يصنت لو تي بحالون كتكاي وي بحالون كتكاي وي كابغل اوان ها كنت كابا جمير نايلو ندخل عليه تاك سو غوخ جمري زي ترفي عشرة عامات هذاني انتي بلغت باللي خم حجي بعد فرنسا قال له الكاسي ابع المرسي ابتدوا فرنسا زول ختمات مالتي مبزحت ام اعراب سلمتي قال له بهاي مونسكا
كاثوليك اكستاي يكون كاثوليك فرنساي يكون حجنتهم تعالوا يزي يربشون طعمي يربشون ابقلوان اب عليت الزماكله منجس تخمتي يا كم تعالوا غير رمضان بعليت تقدس يلا تعالوا تعالوا نصلي نصلي من قبل ليت معلتن زربشون تعالوا زلو يا عرب حجسي يصلي يصعدوا قال بزح عرب توين عربي نعم بزح زوم سبانيش زاربونكم ما عليتنات يبلون مالتا يكونن كن ابزنا اوروبا نايس من امريكان زلو نايس عدو بحال تاريخها كن ازي اب عليت زدهبي ما نايس نترى نغراوي دغ دغ يزري واش تخيزري يا لازم حدا معلت انت يخون مسيلكا نزوم مليونات اب اوروبا زلو سي وي كم زب هايمانوتن بخمزن بخمزن كمان اخونو ويك اخيدو خبلوم كن حجكو غاتيمون يرو اسبانيا سي نخنده يا مايت عمت ናይ ሰሜን አፍሪካ አስላም ገዚኦም ማለት ያ አረብን ካልኦት ናይ ሰሜን አፍሪካ አስላም ዳሃር ምስካሉ ግን ነቶም አስላም ሰይጎሙም ወላን ቶም አይሁድ ሰይጎሙም ወይክ አናብ ሃይማኖት ናቀይሩ ኢሎም ማለት እዚ እጂ ዝተቀየረ ነገር ኢላ 500 ዓመት ክንዘያ ነዋህ ግዜ ኮነት እዚ ነገር ዝፅዋሕ መምፅኡ ይተርፎኒ ወላ ሂትለር እኮ ቅድሚ 80 ዓመት ክሳይ ገብር ከሎሲ ካብዚ ዝፍለ ሓሳብ ኣይምፅእ ማሲ ፅሩይ ናይ ጀርመን ዓሌት ክብለካ ከሎ እንታይ እዩ ደልዩ ብሃይማኖት ይኹን بحبري نتناتهم زمسل مالتي حجي انتاينا خنري بزي خدوه زلو انت خيدهم بخلطة مقدع عنوات كمتي حدا زي فلطو عنوات بخالي هزبتات كتوكو ايم زي نبارو بخون ايم كالاي عنوات كا ابقال اوان اوت حانيقنا حجي استحيلنا ابقال هزبتات اتفي امونا با يلوم مس حاسبو نخلو هزب خسوقو وين ابتناتهم اتحساس بخلو توقفتون ايم بوزمت كونفليكت رات مغا نتا خفلا نسمين امريكا يكون اوروبا كانوا يخلي كانوا يخلي بلبا ما جباب انت زي حزمو مالتي كانوا ازي لعل تقول له مخناتو ابقل اوان اوروبا انا ابنت كم زلهتو ابقل غيزي حبره دوم عقابي حشا ولاس تدغاو مثلنا اي سبعونت قال ملز بحال حبره انا بحق حبره هادو خت زمل حته مزي كنت عقابي حشا كاس ولا ماسكيرهخه سبعونت كعقبي حشاك ولا تنايب حق حبري وهنا يبقى حق حبرخه معناته شلون تحسسوا بهم طريقه بت حبر تعاده انا مو قلم له بزبل يوم تحسبوا مالتي نجي نعود اخو عقبو يحشوا مالت سبعونه تقبلوا يلا مصايو افريقاوي عربي خون قلم له قفطوا طراي قال الكام شاء الله بت بتماسكر ام زقبلوا زلو بساعات زي مالتي مازال العالم كله اي كلني نجي بزونه انتي انت ناي زبلنا ناي ايج اوف راشناليزم ما سيتي يردو مالو ابز اوانزي حدا معلتي وي ك مولو مولو كعنومي تراينوب سوم كترفومي مخنياتو بسب سب انت توديو ولات بوليتيكا وسنه سرعاتات كان دحر كخيد زيك الكوينو كات زلو درجه نقلي متكسكس زيك التوينو اخيل كخنو كاي مالتي سلازي وي مجد خيرو لو نت بون كعري ولو مالتي معناتو 150 300 عام عندي كملوا سوق اليوم جنا علوتي ابوشتم بوزح مولو كفن ناو تملسون كعريو يقولي انت زي كوينو لكي مون خير نابانا نابزخ علوت كفالتني عالم يمصالو زي يمصالو اتي يتحاسبه مبزحت تهز بتاع ابزي سالسي عالم زلو غنزب سلا زي يقولو نتي هيمانوت نزي زبلنا زني ايج اوف راشناليزم اكايدا غنزب سلا زي يقول يخن برو زيك عالم برتون غنزب زلوم قدامي تزغبرو تاريخا رغب ما سبولو غنزب نتنا يم عراباوي انوا برا يم زجمرو اكينا احنا ولا احنا كن انتايو كيناس ابتي ابايتا زلو انوا برانا كابت بحالي ازيوس يرحق اصله زلو نعو دمقت كنهبو نخلينا سبات هو قبلعلهم كساتيلهم كتامي يقولون سب كابت تمي حماقي يا كن نت مغبي كن تدبير كا ايتملخ ماكينا يدليكا كنتا ماكينا سخات سقلا ساي ابر سخات سكيم كاي ليتن معلت النعائل كاي تسرحن غزا يليك كن 30 عامت نغزا الكاستين هاي تنبر نغزا يترف 30 عامت 4 عامت زخف له هنا يترف اقدر اسرح لي نبر حجي برايوريتي مالتي سب زما اكل حبرت سب يلينا ابت سبك منفس زما اكل قدام الناس نسب ابت سبك انت منفس كلهم نغراتش عنت سبك اغلغلو معناته تكنولوجي خجمر كلو سنه فلطات كجمر كلو نسبك اغلغلو يحجكن نسخان سنه فلطات تغلغلو نتكنولوجي تغلغلو نفابريكا تغلغلو فابريكات سي من انت خسرح سي نسخه كم كونسيومر كم حشاشين خدكم تقدر مالتي السيستم
ولا همزي ناي كريديت سكور قال ما لازم بحال ريخالها بحشاش النت كاس يوزو بحشاش النت كاس كب تبلو جي كبر خاون بحشاش النت مالتي معناتو ما كاينسي كمز او عدنا ناي قدم زنبر 10 30 عام هاي زوره نني خا اب 3 4 عام تكير انا لك معناتو ولا ما لوكاس بمحشاش مالتي حجي ليتن معالتن سي نتا دحري خلطو عام تارق ماكينه تزور لك تسرح مالتي حجي ازيو نابتي نطري نغر زما زما عدون يزلو سلازن نحسي كمي قرنينا ولا أبها قرنا مالتي نمتعي كمي قرنا سب زما أكله منفس كانا يتسوكا أبتسوكا منفس زما أكله شعو أو تمركيسكا أو رقيسكا توم سبات بلعوم ساتيوم بسلام زنوبرولو تخسرح زدالي كساملو بوز سرح تغيبتم زدالي خاملو بوز هبتم اللو تخالي سبكا سلام رخيبو زنوبرولو عينت قناها ناب نترى نقر زي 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 يدهب مالتي بزحك بس نترى نقر او نزمة املخ اكلات ناب نايت صوتاوي نقرات كلا زعم السلة ناب معرب ريخي اللخ حجي نبرت كشو تخلص ترحو اكلات دكان شتيو تكمو مالتي ناي حسرت يوزي انا يتوك دكان شتيو بقزايا اللوح كمي يجير تتكاليك ترحى والان شتي تقمشك تتكملو نوري كخون كوي حجي كمزع بزح اللون دكار تزعم السلة نت ابراغات نايتي معرباويات حساسبا كن عكتوز قبقنا له عزي بزوح كن عكتوز قبقنا كالي أبتي أنا وابراخم زي نايكو طبا نابنت نايقزا أتعداد قلزا مسالة ناب كيف تغا ناي بانكتات بارياز قبركا عينت كرسي نايكو طبا تسون كن عكتو يقبقنا يمالتي وناتو إزي حارقوين كان صرح دس بلكار اسمال مترعي تبقون ديو قنا كستايد ليو كلو نقر كم زبالنا بفالو التغيرو حراي كونن سبزة ما أكله سبزة ما أكله خونا له قدام عيس السبي سبي أما أكل خون زلو نترقى رأي كونن قال لي كونن سبي ما أكل كله زلو بخون متغيرنا هنعرين خلينا نعانا نتو ما بسدس زلنا أخا كساعتي سلام كوينونا بعدنا نملس كساعتي نزنا قرزيس بمدب كنا كايدو لون خل عينة أوان سلام رقو أوان زهلونا نتي نايبهلن نايمن فسن ما بقولاتنا نذكره تحرنت زهبنا تحرنت زهبنا علي ناب حدا بيتش كده من زوار جلس حجة خونا له حلمي بك أو السلام كركبي yeah. ويك أنا دبرسينا خيد دل خو إلى حلم يحشني مالتي of course خيدة نبيراميدات نيجب صخرة نبل وياب جل جماعة بحري ناي لاتين أمريكا زول خو زوار خيدة بس هذا ترجم ملكا جنا يكون كا العالم زيادة بقت سلاز هون تكرع خيدة جن عملوا خي جنا يخونني مالتي ما كنا تليني نحر أرجعت هم سايز الله زحشت جز جنس لذا أرجعت جن أملخ وسلذا لني كونن نحر أقول جنس بعلى النون ولا يتم علتني غير رن جن أملخنني نتن نبرت مالتي أجي إذا نحر كان استوعب الكل نغرب نيشتين أي ميزان نيت أمتى لوت أنت جيرنا منفسنا بزح سلام كرك يخلي مالتي زبزح جيزة تنربشوا نعلم كل رأي غلنا أغنينا سلنا رأي زلنا شو أمرنا غنين وسلذا له تعنا أنا خايق غنن يومبر كمزي كابانا تعي منفسه أنا أبرأ روحه غايكون نحر كل حكنا بالكيلنا أمرنا منفسنا أغليلو سلام رخيبنا رجيلنا نبرلو مجدي كابانا عزير روحه غايكون تري كرب رجيلنا هانت متيو زقب أنا هاي نسمع عنه مالتي عزيز بلوس بودكاست غيرنا أب سبز ما أكله أب حرنة زما أكله فالولونت كعيد بتخنتون حرنة كمزي كونا زت كور بودكاست أكيدنا Thank you so much. I'm more data as one of the loan agar and Tada Halika. Buzuh both habits in Amislan it is Bahal Buzuh Aras. Haji Abzuan Zubuzuh Zagad Sandibs at Zahre Holosi. Tom Bedme Lal Salasatat, Abrabatat of Hamsatat Gelazrukabu. We better Sabalum, Net Nice Detana, Ralemidom, M. Kamelum, Rigilum comes in over Abzum Arabawi Siddet. كرب تماهيرو ما إمالتي بزو حد توم من إساعت قن نتي بهلوم كي ملخو يوم متعيم كاب عدي تمرتي يخون بقالخ أما بزو حدوم نتي معرباوي نابرا نخ ستمي لوم نخ نبرو دلوات كوينوم زي متعو إمالتي حجم اسمتو نايتي displacement نايتي كابوت أخا ببن قاس قداية تخون مالتي حجسي نزي إن نقر زي إن كتعرين انتخوين كا نبتي معرباو نجر نتيركا تنبلح بمبال زي كونه نتي
ኣብናትካ ባህሊ ኣብናትካ ተሓሳስባ ኣብ እምነትካ ዘሎ ብሰላም ንክትነብር ዝሕግዘካ ስነስርዓታት ንዕኡ ብዝተኻእለ መጠን ከተማልኦ ምፍታን እዩ። ከምቲ ዝበልካዮ ከመይ ዝበዚ ናይ ጥንቲ ባህሊ እንታይ ክኸውን ገለ ክትብል ትኽእል እንዲኻ ዎ ናይ ጥንቲ እዩ። ሰብ እውን ካብ ጥንቲ ዝነበረ ኮይ ግን ሰብ እኳ ካብ ጥንቲ ዝነበረ እዩ ሰብ ምዃን ክገድፎ እየ ኣይትብልን ኢኻ። ወርቂ እውን ካብ ጥንቲ ዝነበረ እዩ ግን ወርቂ ካብ ጥንቲ ዝነበረ እንታይ ክኾነኒ እዩ ኣነ ሕጂ ብዝእዋን ዝዩራን ዝደልዩ ኣይትክብል ሕጂ እቲ ናይ ጥንቲ ዝጠቅም ምሳና እዩ ዘሎ ክሳብ ሕጂ። ክዳን እውን ሰብ ካብ ጥንቲ ኣትሒዙ ይክደን ነይሩ ሕጂ ንክደን ኣለና ክዳን ሕጂ ኣይትድርብዮን ኢኻ። ገዛ እውን ካብ ጥንቲ ነይሩ እዩ ገዛ ከዓ ምግቢ ከዓ ካብ ጥንቲ እዩ ነይሩ ምግቢ እውን ኣሎ ክሳብ ሕጂ ማለት እዩ። ሕጂ ጥንቲ ምንባሩ ገለ ይኮነን ትዘገድስ ከመይ ኢልካ መንፈስካ ሰላም ረኪቡ ርጉእ ሂወት ሙሉእ ሂወት ትነብር እዩ። ገለ ነገራት ኣብዚ እዋን ስለዘጋጠመ ፅቡቅ እዩ ማለት ኣይኮነን። ገለ ነገራት ከዓ ናይ ቀደም ስለዝነበረ እውን ፅቡቅ እዩ ማለት ኣይኮነን። ፅቡቅ ስኻ ኢካ ትፈልጡ ሰላም ዝህበካ እንተኮይኑ ሰዓቦ ሰላም ናይ ኣእምሮ ናይ ውሽጢ ቀዳማይ ጥዕናኻ ካብ ውሽጢ ክጅምር ዘሎ ካብ መንፈስ መንፈስካ ነታ ነገር ተያ ክርያ ከሎ ክነብራ ከሎ እንድሕር ሰላም ረኪቡ ንበራ እንድሕር ዕግበት ዘይትህበካ ኮይና ገለ ንእሽተይ ቀጨውጨው ዝስማዓካ ኮይኑ ከዓ ረሃብ ካብ በቃ እክልቲ ያዘ ቴንክ ዩ ሶ ማች ጋዜጠኛ ፀሓፊ ዘካርያስ ገሪማ። ኣብ ዝቕፅል ኣጋጣሚ ብካልእ ፖድካስት ክንራኸብ ተስፋ ይገብር። ንሎሚ ስለ ግዜኻን ስለቲ ኣዝዩ ብሉፅ ዝኾነ ሓሳባትን ኣዝየ መስግነካ። ኣብ ዝቕፅል ፖድካስት የረኸበና ተኸታተልትና ድማ ኣዝና ነመስግነኩም። ያ ብሩኽ መዓልቲ ብሩኽ ምሸት ሰሰናዩ